ንዘለኣለም ዘሎ፣ ግዜ ዘይልክዖ፣ መዳርግቲ ዘይብሉ፣ መወዳድርቲ ዘይብሉ፣ ንሱ ቀዳማይ፣ ንሱ ዳሕራይ፣ ንሱ ኣልፋ፣ ንሱ ኦሜጋ፣ ንሱ ስልጡን፣ ንሱ በይኑ ብሩኽ፣ ንሱ በይኑ ዘለኣለማዊ፣ ንሱ በይኑ በዓል ስልጣን፣ ንሱ በይኑ ሓያል ኣምላኽ፣ ንሱ በይኑ እሙን፣ ንሱ በይኑ ብሩኽ ኣምላኽ። ኣምላኸይ ስኸውሐይ እዩ፣ ብጸበባ ፍጹም ኣብኡ ተወኪለ ኣይሓፈርኩን፣ ተጸጊዐዮ ድማ ኣይከሰርኩን። ስሙ ይኽበረለይ። እስኪ ምሳይ ኮንኩም ከምዚ በሉ ኣሕዋተይ። ኣምላኸይ ስኸውሐይ እዩ፣ ብጸበባ ፍጡን ረዳእየ እዩ። ኣብኡ ተወኪለ ኣይሓፈርኩን፣ ተጸጊዐዮ ድማ ኣይከሰርኩን። ስሙ እበለለይ። እስኪ ምሳይ ኮንኩም ኣምላኸይ በልዎ እስኪ ኣሕዋተይ። ኣምላኸይሲ ከውሐይ እዩ፣ ብጸበባ ፍጡን ረዳእየ እዩ። ኣብኡ ተወኪለ ኣነ ኣይሓፈርኩን ዝብል ሰብ ኣይሓፈርኩን፣ ተጸጊዐዮ ድማ ኣይከሰርኩን። ስሙ፣ ሃሌሉያ። ኣምላኸይሲ ከውሐይ እዩ፣ ብጸበባ ፍጡን ረዳእየ እዩ። ኣብኡ ተወኪለ ኣይሓፈርኩን፣ ተጸጊዐዮ ድማ ኣይከሰርኩን። ስሙ፣ ሃሌሉ፣ እባርኾ መመሊሰ፣ ልዕሊ ኩሉ እዩ እቲ ክቡር ስምካ፣ ልዕሊ ኩሉ እዩ እቲ ክቡር ስምካ። እባርኾ መመሊሰ፣ ቀዳማይ ዳሕራይ እቲ ክቡር ስምካ፣ ቀዳማይ ዳሕራይ እቲ ክቡር ስምካ። እባርኾ መመሊሰ፣ ልዕሊ ኩሉ እዩ እቲ ክቡር ስምካ፣ ልዕሊ ኩሉ እዩ እቲ ክቡር ስምካ። እባርኾ መመሊሰ፣ ኣልፋን ኦሜጋን እቲ ክቡር ስምካ፣ ቀዳማይ ዳሕራይ እቲ ክቡር ስምካ። እባርኾ መመሊሰ፣ ልዕሊ ኩሉ እዩ እቲ ክቡር ስምካ፣ ልዕሊ ኩሉ እዩ እቲ ክቡር ስምካ። እባርኾ፣ እባርኾ መመሊሰ፣ ቀዳማይ ዳሕራይ እቲ ክቡር ስምካ። ኣልፋን ኦሜጋን በሎ፣ ኣልፋን ኦሜጋን እቲ ክቡር ስምካ። እባርኾ መሊሰ፣ ልዕሊ ኩሉ እዩ። ኣይስማዕን እዩ። ልዕሊ ኩሉ እዩ እቲ ክቡር ስምካ። እባርኾ መመሊሰ፣ ልዕሊ ኩሉ እዩ እቲ ክቡር ስምካ፣ ልዕሊ ኩሉ እዩ እቲ ክቡር ስምካ። እባርኾ መመሊሰ፣ ንዓይ ረዳኣይ እቲ ክቡር ስምካ፣ ንዓይ ረዳኢ እቲ ክቡር ስምካ። እባርኾ መመሊሰ፣ ንዓይ ጸግዒ እዩ እቲ ክቡር ስምካ፣ ንዓይ ጸግዒ እዩ እቲ ክቡር ስምካ። እባርኾ መመሊሰ፣ ንዓይ ረዳኢ እቲ ክቡር ስምካ፣ ንዓይ ረዳኢ እቲ ክቡር ስምካ። እባርኾ፣ እባርኾ መመሊሰ፣ ቀዳማይ ዳሕራይ እቲ ክቡር ስምካ፣ ቀዳማይ ዳሕራይ እቲ ክቡር ስምካ። እባርኾ መመሊሰ፣ ኤበነዘር እዩ እቲ ክቡር ስምካ፣ ኤበነዘር እዩ እቲ ክቡር ስምካ። እባርኾ፣ እባርኾ መመሊሰ፣ ንዓይ ረዳኢ እቲ ክቡር ስምካ። መመሊሰ፣ ኤበነዘር እዩ እቲ ክቡር ስምካ፣ ንዓይ ረዳኢ እቲ ክቡር ስምካ። እባርኾ፣ እባርኾ መመሊሰ፣ ንዓይ ረዳኢ እቲ ክቡር ስምካ፣ ንዓይ ረዳኢ እቲ ክቡር ስምካ። ንዓይ ጸግዐይ እዩ እቲ ክቡር ስምካ፣ ንዓይ ጸግዐይ እዩ እቲ ክቡር ስምካ፣ ንዓይ ረዳኢ እቲ ክቡር ስምካ፣ ንዓይ ረዳኢ እቲ ክቡር ስምካ። ኣምላኸይ፣ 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 በዓል ዓቢ ሳህሊ። ንኹራ ደንጓይ በሉ፣ ንኹራ ደንጓይ፣ ብእከይ ተጣዓሲ፣ ኣእዳው ይለዓል እስኪ፣ ሃሌሉያ። ኣምላኸይ፣ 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 በዓል ዓቢ፣ ንኹራ ደንጓይ፣ ንኹራ ደንጓይ፣ ብእከይ ተጣዓሲ። ኣምላኸይ፣ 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 በዓል ዓቢ ሳህሊ፣ ንኹራ ደንጓይ፣ ብእከይ ተጣዓሲ። ከማኻ ዝበለ፣ ከማኻ ዝበለ፣ ከማኻ ዘፍቅር፣ ከማኻ ኣበሳ ዝሓድግ በልዎ እስኪ። ኣበሳ ዝሓድግ ጎይታይ፣ ጎይታይ፣ ፍጹም ኣይርከብን። ግኑን እዩ ዙፋንካ፣ ዓቢ መንግስትኻ፣ ዘለኣለም ዘይምርመር ዕቤት ኣሎካ። ኦ ሃሌሉያ። ግኑን እዩ ዙፋንካ፣ ግኑን እዩ ዙፋንካ፣ ዓቢ መንግስትኻ፣ ዘለኣለም ዘይምርመር ዕቤት ኣሎካ። መን ይወዳደረካ? መን ኣነ መጸግዒ ዝረኸብኩ? ኣምላልካ። ኣምላኸይ፣ ኣምላኸይ፣ ኣምላኽ በዓል ዓቢ ሳህሊ በሉ። በዓል ዓቢ ሳህሊ። ንኹራ ደንጓይ፣ ንኹራ ደንጓይ፣ ከይተጣዓሲ። ከማኻ ዝበለ፣ ከማኻ ዘፍቅር፣ ከማኻ ዝበለ፣ ከማኻ ዝምሕር፣ ኣበሳ ዝሓድግ፣ ኣበሳ ዝሓድግ ጎይታይ፣ ጎይታዬ፣ ፍጹም ኣይርከብን። ኣምላኸይ፣ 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 በዓል ዓቢ ሳህሊ፣ ኣምላኸይ ዘጠዓሲ ዝበለ ከማኻ ዘፍቅር፣ ከማኻ ዝምሕር፣ ኣበሳ ዝሓድግ፣ ኣበሳ ዝሓድግ ኦ ጎይታዬ፣ ጎይታዬ፣ ፍጹም ኣይርከብን። ብዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ኣይሰግድን። ንስኻ ኢኻ ንዓይ ኣምላኸይ ዝውክል። ሓደ ሰብ ኣሎ ድዩ ምሳይ? ብዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ኣይሰግድን። ንስኻ ኢኻ ንዓይ ኣምላኸይ ዝውክለካ። ኦ ብዘይካኻ በሉ፣ ብዘይካኻ ካልእ ኣይፈልጥን፣ ኣምላኽ ኢለ ድማ ንስኻ ኢኻ በሉለይ፣ ንስኻ ኢኻ ንዓይ ኣምላኸይ ዝውክለካ። ኦ ብዘይካኻ፣ ብዘይካኻ ኣይፈልጥን። ኦ ኣምላኽ ኢለ ድማ፣ ኦ ንስኻ ኢኻ ንዓይ ኣምላኸይ ዝውክለካ። ብዘይካኻ ካልእ ኣይፈልጥን፣ ኣምላኽ ኢለ ድማ ኣይሰግድን። ኦ ንስኻ ኢኻ ንዓይ ኣምላኸይ ዝውክለካ። ብዘይካኻ ካልእ ኣይፈልጥን፣ ኣምላኽ ኢለ ድማ ኣይሰግድን። ንስኻ ኢኻ ንዓይ ኣምላኸይ ዝውክለካ። ኣነ ብዘይካኻ ኣይፈልጥን እየ በሉ። ብዘይካኻ ካልእ ኣይፈልጥን፣ ኣምላኽ ኢለ ድማ ኣይሰግድን። ንስኻ ኢኻ ንዓይ ኣምላኸይ፣ ኣምላኸይ ዝውክለካ። እስከ ዓው ብዝበለ ድምፂ፣ ብዘይካኻ ካልእ ኣምላኽ ኢለ፣ ኣምላኽ ኢለ ይሰግድን እየ ኣነ። እግዚኣብሔር፣ ስኻ ጥራይ ኢኻ ኣምላኽ። ስኻ ጥራይ ኢኻ ጎይታ። ስኻ ጥራይ ኢኻ በዓል ስልጣን። ሃሌሉያ። ዝውክለካ። ኦ፣ እንደገና ብዘይካኻ፣ ብዘይካኻ ካልእ ኣይፈልጥን፣ ኣይፈልጥን። ኣምላኽ ኢለ ድማ ኣይሰግድን። ንስኻ ኢኻ ንዓይ በይንኻ ዝውክለካ መድሕነይ። እባርኾ መመሊሰ ልዕሊ ኩሉ እዩ እቲ ክቡር ስምካ፣ ልዕሊ ኩሉ እዩ እቲ ክቡር ስምካ። እባርኾ መመሊሰ ቀዳማይ ዳሕራይ እቲ ክቡር ስምካ፣ ኣልፋን ኦሜጋን እቲ ክቡር ስምካ። እባርኾ መመሊሰ ንዓይ ረዳኢ እቲ ክቡር ስምካ፣ ንዓይ ረዳኢ፣ ንዓይ ረዳኢ እቲ ክቡር ስምካ። እባርኾ መመሊሰ፣ መመሊሰ ኣልፋን ኦሜጋን እቲ ክቡር ስምካ፣ ቀዳማይ ዳሕራይ እቲ ክቡር ስምካ። እባርኾ መመሊሰ ንዓይ ረዳኢ እቲ ክቡር ስምካ፣ ንዓይ ረዳኢ እቲ እስከ ኣእዳው ይለዓል፣ እስከ ኣእዳው ይለዓል። እባርኾ መመሊሰ፣ መመሊሰ ቀዳማይ ዳሕራይ እቲ ክቡር ቀዳማይ ዳሕራይ፣ ቀዳማይ ዳሕራይ እቲ ክቡር ስምካ። እባርኾ፣ እባርኾ መመሊሰ፣ መመሊሰ ቀዳማይ ዳሕራይ እቲ ክቡር ስምካ። ሃሌሉያ፣ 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 ሃሌሉያ። ቀዳማይ ዳሕራይ እቲ ክቡር ስምካ። ቀዳማይ ዳሕራይ። ቀዳማይ ዳሕራይ እቲ ክቡር ስምካ። ንዓይ ረዳኢ እቲ ክቡር ስምካ። ኤቤኔዘር እዩ እቲ ክቡር ስምካ። ኤቤኔዘር እዩ እቲ ክቡር ስምካ። ኤቤኔዘር እዩ እቲ ክቡር ስምካ። ንዓይ ጸግዐይ እዩ እቲ ክቡር ስምካ። ንዓይ ገዳመይ እቲ ክቡር ስምካ። መዕቆብየይ እዩ እቲ ክቡር ስምካ። ካልኣየይ እዩ እቲ ክቡር ስምካ። ንዓይ ሰላመይ እቲ ክቡር ስምካ። ንዓይ ሰላመይ እቲ ክቡር ስምካ። ንዓይ ዕረፍተይ እቲ ክቡር ስምካ። ንዓይ ዕረፍተይ እቲ ክቡር ስምካ። መሕብእየይ እዩ እቲ ክቡር ስምካ። መጸግዕየይ እቲ ክቡር ስምካ። ንዓይ ገዳመይ እቲ ክቡር ስምካ። ንዓይ ገዳመይ እቲ ክቡር ስምካ። ንዓይ ጽላለይ እቲ ክቡር ስምካ። ንዓይ ጽላለይ እቲ ክቡር ስምካ። ንዓይ ጽላለይ እዩ። ንዓይ ጽላለይ እቲ ክቡር ስምካ። ንዓይ ገዳመይ። ገዳመይ ኢኻ በልዎ እስኪ። ንዓይ ገዳመይ እቲ ክቡር ስምካ። መሕብእየይ ኢኻ በልዎ እስኪ። ንዓይ መሕብኢ እቲ ክቡር ስምካ። ንዓይ መሕብእየይ እቲ ክቡር ስምካ። ንዓይ ዕረፍተይ እቲ ክቡር፣ ዕረፍትና ኢኻ እግዚኣብሔር። ንዓይ ዕረፍተይ እቲ ክቡር ስምካ። ሰላምና ኢኻ እግዚኣብሔር። ንዓይ ሰላመይ፣ ንዓይ ሰላመይ፣ ንዓይ ሰላመይ፣ ንዓይ ሰላመይ እቲ ክቡር ስምካ። ሃሌሉያ። እስኪ ሰላም ዝኾነኩም፣ ዕረፍቲ ዝኾነኩም ብእልልታ ክብሪ ሃብዎ እስኪ። እግዚኣብሔር ሰላመይ እዩ ዝብል ሰብ፣ እግዚኣብሔር ዕረፍተይ እዩ ዝብል ሰብ እስኪ። እግዚኣብሔር ጸግዐይ እዩ ዝብል ሰብ እስኪ። እግዚኣብሔር ገዳመይ እዩ ዝብል ሰብ እስኪ። ሃሌሉያ። ሃሌሉያ። ኣብ ዘለናዮ ክንቅመጥ ኢና። ክብሪ ንኣምላኽ ይኹን። መጽሓፍ ቅዱስ ክዛረብ ከሎ እግዚኣብሔር ዝተመስገነ ይኹን። ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ ኢሉ መጽሓፍ ቅዱስ። ኣሜን። ነቲ ጎድንኹም ዘሎ ሰብ ልብኻ ኣይሸበር በልዎ እስኪ። ሃሌሉያ። ኣምላኽ ኣሎ በልዎ። እግዚኣብሔር ዝተባረኸ ይኹን። ሃሌሉያ። የሱስ ክርስቶስ ጎይታ እዩ። መዘምራን ክዝምሩልና እዮም። ድሕሪኡ ናብ ኣናውንስመንት ክንከይድ ኢና። ብዙሕ ሰብ ኣይመጸን ኣሎ። ስለዚ ኣናውንስመንት ድሕሪ መዘምራን ክንገብሮ ኢና። ጎይታ ይባርኩም። መዘምራን ክዝምሩልና እዮም። የሱስ ክርስቶስ ጎይታ እዩ። ንስኻ ጽድቀ። ልብኻ ትሑት እዩ፣ ኣርዑትካ እውን ሰፊሕ፣ ጾርካ እውን ቀሊል እዩ። ኣብ እግርኻ ኮይነ ክመሃር ወሲነ፣ ወሲነ ኣነ ኢየሱስ። ቃላት ኣፈይ ሓሳባት ናይ ልበይ ኣብ ቅድሜኻ ጎይታ ብሩህ ይኹነለይ፣ ብሩህ ይኹነለይ። ጻድቕ ተባሂሉ ብሰባት ዝስመ፣ ኣብ ቅድሚ ጎይታ ግን ፍረ ዘየፍረየ ክኸውን ኣይደልን። ጎይታ ሓልወኒ፣ ብትዕቢት ከይዕሰብ ከይተፈለጠኒ። ልብኻ ትሑት እዩ፣ ኣርዑትካ እውን ከቢድ፣ ጾርካ እውን ቀሊል እዩ። ኣብ እግርኻ ኮይነ ክመሃር ወሲነ፣ ወሲነ ኣነ ኢየሱስ። ቃላት ኣፈይ ሓሳባት ናይ ልበይ ኣብ ቅድሜኻ ጎይታ ብሩህ ይኹነለይ፣ ብሩህ ይኹነለይ። መዘወር ህይወተይ ኣይተሮ ብኢድካ፣ ስፋን ውሽጢ ልበይ ወንኖ ባዕልኻ። ርኡይ ኣቕሓ ክኸውን ኣብ ቤትካ፣ እዚ እዩ ድላየይ ክኸውን ከም ቃልካ። ልብኻ ትሑት እዩ፣ ኣርዑትካ እውን ከቢድ፣ ጾርካ እውን ቀሊል እዩ። ኣብ እግርኻ ኮይነ ክመሃር ወሲነ፣ ወሲነ ኣነ ኢየሱስ። ቃላት ኣፈይ ሓሳባት ናይ ልበይ ኣብ ቅድሜኻ ጎይታ ብሩህ ይኹነለይ፣ ብሩህ ይኹነለይ። ቃላት ኣፈይ ሓሳባት ናይ ልበይ ኣብ ቅድሜኻ ጎይታ ብሩህ ይኹነለይ፣ ብሩህ ይኹነለይ። ተንኪፉለይ። ነይሩ ዕላማ ንቅዱስ ነፍሰይ ተጠሚና ሓሳቡ ኣብ ጥንቲ ሰናዮ ክፉ ከይረኽበኒ ተጠንቂቑለዩ። ነይሩ ዕላማ ነፍሰይ ተጠሚና ዕላማ ኣለዎ፣ ዕላማ ኣለዎ፣ ዕላማ ኣለዎ እግዚኣብሔር ኣብ ህይወተይ። ዕላማ ኣለዎ፣ ዕላማ ኣለዎ፣ ዕላማ ኣለዎ እግዚኣብሔር ኣብ ዘመነይ። ኣብ ድቕድቕ ጸልማት ዝመንጠለኒ፣ ኣብ ዘገርም ብርሃን ክርኢ ኣባይ ኣንቢሩ ሕሩይ ተኽሊ ወይኒ፣ መኣዛ ዝህብ ህይወት ዝፈሪ። ሕሩይ ወለዶ መሪጽካኒ እኮ ክሳዕ ወሰን ምድሪ ክኸውን ምስክር ነዚ መዲብካኒ። ቅዱስ ህዝቢ፣ ሕሩይ ወለዶ፣ ስፍራ ክኸውን መሪጽካኒ እኮ ክሳዕ ወሰን ምድሪ ክኸውን ምስክር ነዚ መዲብካኒ። ምኽርኻ ክምትር፣ እዚ እዩ ሓጎስ፣ እዚ እዩ ሓጎስ፣ እዚ እዩ ሓጎስ። ምዝማር ንዓኻ፣ እዚ እዩ ሓጎስ፣ እዚ እዩ ክብረተይ፣ እዚ እዩ ሓጎስ። ምግልጋል ንዓኻ። ዕላማ ኣለዎ፣ ዕላማ ኣለዎ፣ ዕላማ ኣለዎ እግዚኣብሔር ኣብ ህይወተይ። ዕላማ ኣለዎ፣ ዕላማ ኣለዎ፣ ዕላማ ኣለዎ እግዚኣብሔር ኣብ ዘመነይ። ሓቂ ካብ ምንቲ ዝተመደበለይ ክንደይ ባህ የብል ሓሳቡ ኣብ ብክርስቶስ የሱስ ገሊጹ ምስጢሩ ኣባይ ኣንቢርዎ ኣብቲ ጸግኡ። ጽንኻ ዘሎኒ ብጽድቂ ሓጎስካ መዝገብካኒ ቀርኒ ከም ናይ ጎባይ ኣልዒልካዮ ኣንበሳ ሓይሊ ሓጊዝካዮ። ጻድቕ ህዝቢ ጽድቅኻ ዘሎኒ ብዘይቲ ሓጎስካ ዘዝገብካኒ ቀርኒ ከም ናይ ጎባይ ኣልዒልካዮ ከም ሽደን ኣንበሳ ሓይሊ ሓጊዝካዮ። እዚ እዩ ሓጎስ፣ እዚ እዩ ሓጎስ፣ እዚ እዩ ሓጎስ። ምዝማር ንዓኻ፣ እዚ እዩ ሓጎስ፣ እዚ እዩ ሓጎስ፣ እዚ እዩ ሓጎስ። ምግልጋል ንዓኻ። ዕላማ ኣለዎ፣ ዕላማ ኣለዎ፣ ዕላማ ኣለዎ እግዚኣብሔር ኣብ ህይወተይ። ዕላማ ኣለዎ፣ ዕላማ ኣለዎ፣ ዕላማ ኣለዎ እግዚኣብሔር ኣብ ዘመነይ። ዕላማ ኣለዎ፣ ዕላማ ኣለዎ፣ ዕላማ ኣለዎ እግዚኣብሔር ኣብ ህይወተይ። ዕላማ ኣለዎ፣ ዕላማ ኣለዎ፣ ዕላማ ኣለዎ እግዚኣብሔር ኣብ ዘመነይ። ሰላም ኣለካ ጎይታ፣ ንባርኸካ ኣለና ብየሱስ ክርስቶስ ስም። ዘላለም ስለ ዘዳለኻልና፣ ኣብ ናይ ዘላለም ሃገርካ ክተንብረና ስለ ዝመረጽካና፣ ዕላማኻ ንዓና ነዊሕ ክቡር ስለ ዝኾነ የኽብረካ ኣለኹ እግዚኣብሔር ኣምላኸ። ተባረኽ። ወኣምላኽ ሎም መዓልቲ ጽልያ ኣለኹ። እዚ ምስጢር እዚ ዘይተረድኣ ነፍሲ ከይትህሉ ብጎይታ ብኢየሱስ ክርስቶስ ስም እግዚኣብሔር ኣምላኸ ምንጋፍ ክኾነላ ይጽሊ ኣለኹ። እዛ ነፍሲ እዚኣ እግዚኣብሔር ኣምላኸ ሎም መዓልቲ፣ መዓልቲ ስዕረት እግዚኣብሔር ኣምላኸ፣ መዓልቲ ፈውሲ፣ መዓልቲ ምድሃን ክኾነላ እግዚኣብሔር ኣምላኽ ጽሊ ኣለኹ። ብጎይታ ብኢየሱስ ክርስቶስ ስም እግዚኣብሔር ኣምላኸ መዓልቲ ብርሃን፣ መዓልቲ እግዚኣብሔር ኣምላኸ ምግላጽ ምስጢር ክኸውን እጽሊ ኣለኹ። እግዚኣብሔር ኣምላኽ ጎይታ ሰራዊት፣ ምግላጽ ምስጢር ወድኻ ኢየሱስ ክርስቶስ ክኸውን እጽሊ ኣለኹ። ጎይታ ኣምላኸ፣ ጎይታ፣ እቲ ምስ ኣቦታትና ዝገበርካዮ፣ ምስቶም ቀዳሞት ዝተፈጸመ ታሪክ ሎሚ ኸኣ ክድገም፣ ናይ ሓይልኻ ምስጢር ክግለጽ እግዚኣብሔር ኣምላኽ እጽሊ ኣለኹ ብጎይታ ብኢየሱስ ክርስቶስ ስም። ዕላማ ኣሎካ ጎይታይ፣ ዕላማ ኣሎካ ነፍሲ ወከፍና። እዛ ዕላማ እዚኣ ግና ሎም መዓልቲ ግልጽቲ ትኹን ይብል ኣለኹ ጎይታ ሰራዊት፣ ግልጽቲ ትኹን። በዚ ትብታባት ናይዛ ዓለም እዚኣ፣ በዚ ዝሓልፍ ነገር፣ ፍጹም ሓጎስ ዘይብሉ ነገር ጎይታ ኣምላኸ፣ እተኣስረት ነፍሲ ሎም መዓልቲ ክትፍታሕ እጽሊ ኣለኹ። ትፈታሕ ይብል ኣለኹ ጎይታ ሰራዊት ኣምላኽ፣ ትፈታሕ። ሃሌሉያ። እግዚኣብሔር ኣምላኸ፣ ኣምላኽ ኢኻ ንዘለኣለም። ጎይታ ኣምላኸ፣ ኣብ ክብርኻ ክተትወናስ፣ ኣብቲ ናይ ዘላለም ዕረፍቲ እነሆ ክተትወናስ ስለ ዝመረጽካና፣ ዕላማ ስለ ዘሎካ ንህይወትና የመስግነካ ኣሎ እግዚኣብሔር ኣምላኸ። ማንም ሎሚ ብዝሓልፍ ነገር ከይእሰር ጎይታ ኣምላኸ ይጽሊ ኣለኹ። ይፍታሕ ክበሃል ሎሚ ይጽሊ ኣለኹ እግዚኣብሔር ኣምላኸ። ካብ ሰማያት እግዚኣብሔር ኣምላኸ እነሆ ይፍታሕ ሎሚ ክወርድ። ሓይሊ ኣጋንንቲ ክርዕዱ እግዚኣብሔር ኣምላኽ ጽሊ ኣለኹ። ሓይሊ ኣጋንንቲ እግዚኣብሔር ኣምላኸ ክርዕዱ ጽሊ ኣለኹ በዛ መዓልቲ እዚኣ እግዚኣብሔር ኣምላኸ። ፈውሲ እግዚኣብሔር ኣምላኸ ንህዝብኻ ይእውጅ ኣለኹ ጎይታ ሰራዊት ኣቦየ። ሃሌሉያ። ፈውሲ ንህዝብኻ እግዚኣብሔር ኣምላኸ። ዕላማ ኣሎ ካብ ህይወትና። ነዚ ኢና ዘለና ኣብዚ ምድሪ እግዚኣብሔር ኣምላኸ። ዕላማ ኣለካ ንህይወትና እግዚኣብሔር ኣምላኸ። ሎሚ ዕላማ ኣለካ። ነዚ እየ ዝነብር ዘለኹ። ህዝብኻ ይበል እግዚኣብሔር ኣምላኸ። ብዕላማ ንነብር ኣለና። ብዕላማ ንነብር ኣለና እግዚኣብሔር ኣምላኸ። ሃገርና ኣብዚ ኣይኮነን ተነጊሩና ኣሎ። እቲ ንዘለኣለም እንነብረሉ እግዚኣብሔር ኣምላኸ ቦታ ብወድኻ ብኢየሱስ ክርስቶስ ተዳልዩልና ዘሎ ናይ ጽድቂ ሃገር እግዚኣብሔር ኣምላኸ፣ ናይ ዕረፍቲ ሃገር እግዚኣብሔር ኣምላኸ፣ ናይ ሓጎስ እግዚኣብሔር ኣምላኸ ዓለም ይጽበየና ስለ ዘሎ የመስግነካ ኣለኹ እግዚኣብሔር ኣምላኸ። ሎሚ ብዝሓልፍ ነገር እግዚኣብሔር ኣምላኸ ትሳቐ ዘላ ነፍሲ ወኣምላኸ እንሆ ረድኤትኪ ኣነ እየ ክትብላ እጽሊ ኣለኹ። ተስፋኺ ኣነ እየ ክትብላ እግዚኣብሔር ኣምላኽ እጽሊ ኣለኹ። ምድሓንካ ክርድኣ፣ መንገዲ ህይወት ክርድኣ፣ ዘምለጠት እግዚኣብሔር ኣምላኽ ክትከውን፣ ንዓለም እግዚኣብሔር ኣምላኽ ብስሓቅ ክትሪኣ እግዚኣብሔር ኣምላኽ እጽሊ ኣለኹ። ብምልጋጽ ክትሪኣ ንዓለም እግዚኣብሔር ኣምላኽ እጽሊ ኣለኹ። ብጎይታ ብኢየሱስ ክርስቶስ ስም ስለ ትገብረልና ኩሉ ተባረኽ። ኣሜን። ኣሜን። ሃሌሉያ። እግዚኣብሔር ኣምላኽ ባርኩም። ከመይ ቀኒኹም ብሩኻት? ኣምላኽና ጥዑም እዩ። ክባርኸና ኩሉ ግዜ ኣይደክምን። ኣሜን። ያ፣ ስለ ዘይደክም ከዓ ነመስግኖ ኣለና። እቶም ብርሑቕ ትከታተሉና ዘለኹም፣ እቶም ኣብ ላዕሊ ዘለኹም ኩልኹም ከመይ ቀኒኹም? ሰላም ኣምላኽ ንዓኹም ይኹን። ንእግዚኣብሔር ነመስግኖ ኣለና። ምሳና ኮንኩም ተምልኹ ስለ ዘለኹም ክብሪ ንኣምላኽ ይኹን። ኣጋይሽ ዘለኹምና፣ ሓንቲ ሓብቲ ካብ ኣስመራ ዝመጽ ጋሻ ኣላ ሰሚዐ ኣለኹ። ተላለይና ግዳይ፣ ጋሻ ተላለይና፣ ሰላም በለና። መን ኢኺ? መን? ኣርያም። ኦኬ። ኣርያም ሃብትና እንቋዕ ደሓን መጻኺ። እግዚኣብሔር ይባረኽ፣ እግዚኣብሔር ይባረኽ። ፍረሽ ካብ ኣስመራ እያ መጺኣ ዘላ። ዕላል ናይ ኣስመራ እንተ ደኣ ናፊቕኩም ኣሎ ኮይኑ፣ ዕልልዋ ኢኹም ንኣርያም ረኺብኩም። ኣበይ ኣለኺ? ከመይ ትገብሪ ኣለኺ? እንታይ ትገብሪ ኣለኺ? እንታይ ጎዲሉኪ ኣሎ? ኩሉ በልዋ ኢኹም። ሕራይ? ሓብትና ኣርያም እንቋዕ ደሓን መጻኺ። ካልእ ሰብ ኣለና ዶ መንጎና? ካልእ ጋሻ ኣለና ዶ? ተባረኺ። እስቲ ማዕረይ፣ እስቲ። መን? ኦ፣ እግዚኣብሔር ኣምላኽ ይባረኽ። ካብ እስራኤል፣ ካብ እስራኤል ኣምላኽ ይባረኽ። ኣሜን። እግዚኣብሔር ሰናይ ይገብረልና ኣሎ። ኣሜን። ክብሪ ንኣምላኽ ይኹን። እንቋዕ ደሓን መጻኺ። ጎይታ ይባረኽ። ኣይ ቲንክ ብዛዕባ ቁሩብ ሰሚዐ ነይረ መስለኒ። ጎይታ ይባረኽ። እንቋዕ ደሓን መጻኺ። እግዚኣብሔር ሰናይ ገብረልና ኣሎ። ኣሜን። ያ ኣብ ስደት ክንጠፍእ ሓደገናን ኣምላኽ ኣይኮነ። በዚ ተሓጎሱ። ኣምላኽ ባርኮም። ጎይታ ይባረኽ። እንቋዕ ደሓን መጻኹም። ክብሪ ንኣምላኽ ይኹን። እቶም ናይ ሙባንሽርን ሓንሳብ ክስታይ እንዳገበርኩ ከለኹም እዚኣን ኣናውንስመንት ትገብር። ሎም መዓልቲ ገለ፣ ሶሪ፣ ኣጓብዝ እንደሊ ኣለና። ዝፀራረ ቁርብ ሓደ ሓደ ኦርጋናይዝ ዝኸውን ነገር ኣለና። ክትፀንሑ ገለ ኣጓብዝ ክትሕግዙና ይሓታ ኣለኹ። ኣጓብዝ ዘበልኩም ዝዕየ ኣለና። ዝፀራረ ኣብዚ ኣፍ ደገታት ዘሎ ይኹን ኣብዚ ውሽጡ ዘሎ ኢንስፔክተር ስለ ዘለውና ክትሕግዙና ይላቦ። ካልእ ሓውና ማጊብ ካብዛ ዓዲስ ንምንታይ ከይዱ ኢልኩም ትሓትቱ ዝኾኑ፣ ሕፂት ረኺቡ እዩ ከይዱ ብለኩም ኣለኹ። ያ። ስለዚ ሓውና ማጊብ መይ 28 ክምርዖ እዩ፣ ወዲእዎ ኣሎ። ስለዚ እግዚኣብሔር ኣምላኽ ባረኽ። ኦኬ፣ ጽቡቕ። ካልእ ማማ፣ ሶሪ፣ ናይ ደቂ ኣንስትዮ ኣኼባ እንዳ ማማ ኣለፉ በርሄ ፌብርዋሪ 13 ሰዓት 4 ኣሎ ማለት እዩ። ናይ ደቂ ኣንስትዮ ኣኼባ። ካልእ ዝመጽእ ዘሎ ሰንበት ቫለንታይንስ ደይ ይበሃል። ትፈልጡ ዲኹም? ዓቂ ኣብዛ ዓዲ ቫለንታይንስ ደይ፣ ቫለንታይንስ ደይ ኣነ ትርጉሙ ኣይርዳእኒ፣ ግን እንታይ ሽሙ፣ ናይ ፍቕሪ መዓልቲ ማለት እዩ። ናይ ፍቕሪ መዓልቲ ድዩ? እቶም ትፈልጦ? እዎ፣ ናይ ፍቕሪ መዓልቲ እዩ። ስለዚ እንታይ ኢሎም ኣለዉ እዞም ናይ ሰብ ሓዳር መርሓቲ? እንታይ ኢሎም ኣለዉ? ሰብ ሓዳር ዘበልና ናይ ሕብረትን ዕረፍትን ናይ ምምኻርን ግዜ ክህልወና ሰናይ ኮይኑ ስለ ተራእየና፣ ስለዚ ንዝመጽእ ዘሎ ሰንበት ዕለት 14 ብሓንሳብ ወፂና ክምሳሕ ሓሲብና ኣለና። ብነፃ ከይመስለኩም። እዎ፣ ማለት ተዳለምኩም ትመፁ ኢለ እየ። እዚ ፕሮግራም ክትካፈሉ ትደልዩ ዘበልኩም ኣብቲ ንሕልፎ ወረቐት ሽምኩምን ቴሌፎን ቁፅርኩም ፅሒፍኩም ሃቡና ይብሉ ኣለዉ። ናይ ማስተር ላይፍ ትምህርቲ ክትካፈሉ ትደልዩ ንሓውና ምኡዝን ዘለኣለምን ስምኩም ሃብዎም፣ ሓደራኹም ሃብዎም። መዓዝ ከም ዝጅመር ክነግርኩም እዮም። ሕቶ እንተሃልዩኩም ከዓ ብዛዕባ እዚ ናይ እንታይ ሽሙ ናይ ሓጎስ መዓልቲ ንኣሕዋትና ሚልካን ሮማንን ክትሓቱ ትኽእሉ ኢኹም። ኣምላኽ ባርኩም። እቶም መባእ ተዙሩ ንዑ ነብዚ ይተባረኽ። ሓፂር ጸሎት ክንጽሊ ስለ ዝመባእ ጎይታ ንባርከካ ኣለና። ስምካ ልዕል ይበል። ሂብካና ክንህብካ እግዚኣብሔር ኣምላኽ እየ። እንሆ ፍቓድካ ኮይኑ እዚ ስለ ዝገበርካ ነመስግነካ ኣለና። ሕጂ ከዓ ኣምላኽ ብምሃብ ክንባረኽ ርድኣና። ክብሪ ኩሉ ንዓኻ ይኹን ብኢየሱስ ስም፣ ኣሜን። በረምበራስ፣ ኣብቲ ሓገዝ ትደሊ ኣላ፣ ፕሊስ። ኣብቲ ኣፍ ደገ ሓገዝ ትደሊ ኣላ ሓንቲ ሓፍቲ። ክብሪ ንኣምላኽና ይኹን፣ ኣሜን። ሞባኣን ዕሽር እንዳተዋፅኦ ከሎ ኣምላኽ ዝተመስገነ ይኹን። እግዚኣብሔር ኣብ ህይወትና እንታይ ኣለዎ? ዓላማ ኣለዎ። ኣሜን። እግዚኣብሔር ናይ ዕላማ ኣምላኽ እዩ። እግዚኣብሔር ዝተመስገነ ይኹን። ሓጎስና ከዓኒ ካልእ ኣይኮነን። ሓጎስና ሓንቲ እያ፣ ናይ ክርስቶስ ምዃንናን ኣብ ቤት ኣምላኽ ምህላውናን። ኣሜን። መጽሓፍ ቅዱስ ክዛረብ ከሎ ኣብ ቤትካ ዝነብሩ ብፁዓን እዮም። ኣሜን። እስከ ሓጎስካስ ኣብ ቤት ኣምላኽ ምህላውካ እዩ በሎ ትገንዝኩም ዘሎ። ካልእ ዘሐጉስ ነገር የለን። ዘሐጉስ ናይ ክርስቶስ ምዃንን ንእግዚኣብሔር ምግልጋልን ኣብ ቤት ኣምላኽ ምህላውን እዩ። ክብሪ ንኣምላኽ ይኹን። ኣሜን። ክብሪ ንእግዚኣብሔር ይኹን። እግዚኣብሔር ኣብ ህይወተይ ፍሉይ ኢኻ፣ ኣብ መነባብሮይ ፍሉይ ኢኻ ክንብል ኢና። እግዚኣብሔር ይመስገን። ኣሜን። ጸላእቲ ጽድቂ ከቢቦምኒ፣ ጎይታ ምስ ረኣየ ከጨንቑኒ፣ ቅልጽሙ ዘርግሐ ክጣበቐለይ ክንብል ኢና። እግዚኣብሔር ዝተመስገነ። ሃሌሉያ፣ ሃሌሉያ። እስኪ ምስ ሙዚቃ ጣቂዐትኩም እልልታኹም። ሃሌሉያ። ኣይስማዓን እስኪ። ጸላእቲ ጽድቂ ከቢቦምኒ፣ ጎይታ ምስ ረኣየ ከጨንቑኒ፣ ቅልጽሙ ዘርግሐ ክጣበቐለይ፣ ኣብ ባሕሪ ከስጥሞም ነቶም መጻረርተይ ከህድእ። ስለዚ ሃሌሉያ፣ እግዚኣብሔር ኣብ ህይወተይ ፍሉይ ኢኻ፣ ኣብ መነባብሮይ ፍሉይ ኢኻ። ይግባኣኒ በሎ። ይግባኣኒ እዩ ልዕል ከብለካ፣ ክንብርከኽ ንስምካ። እግዚኣብሔር ኣብ ህይወተይ፣ እግዚኣብሔር፣ ጣቂዒትኩም እልልታኹም ንእግዚኣብሔር። ሄይ! ኣብ መነባብሮይ ፍሉይ ኢኻ፣ ይግባኣኒ እዩ ልዕል ከብለካ፣ ክንብርከኽ እስኪ እንደገና እግዚኣብሔር ኣብ ህይወተይ ዓው ብዝበለ ድምፂ። እግዚኣብሔር ኣብ ህይወተይ ፍሉይ ኢኻ፣ ኣብ መነባብሮይ ፍሉይ ኢኻ፣ ይግባኣኒ እዩ። ጣቂዒት እልልታ ንእግዚኣብሔር። ሰይ! ኦ፣ ከምዚ በልዎ ምሳይ ኮንኩም እስኪ። ጸላእቲ ጽድቂ ኣምላኽ ምስ ረኣየ ከጨንቑኒ፣ ምስ ረኣየ ቅልጽሙ ዘርግሐ ክጣበቐለይ፣ ቅልጽሙ ዘርግሐ ኣብ ባሕሪ ከስጥሞም ነቶም መጻርርተይ። ኦ፣ ነቶም ክህድኣ ንነፍሰይ፣ ክህድኣ። እስኪ እንደገና ጸላእቲ ጽድቂ፣ ጸላእቲ ጽድቂ ከቢቦምኒ፣ ጎይታ ምስ ረኣየ ከጨንቕ፣ ቅልጽሙ ዘርግሐ በሉ። ሃሌሉያ። ክጣበቐለይ፣ ኣብ ባሕሪ ከስጥሞም ነቶም መጻርርት። ከድኣን። ስለዚ ዓው ብዝበለ ድምፂ እግዚኣብሔር ኣብ ህይወተይ፣ ኣብ ህይወተይ ፍሉይ ኢኻ፣ ኣብ መነባብሮይ ፍሉይ ኢኻ። ይግባኣኒ በሎ። ይግባኣኒ እዩ ልዕል ከብለካ፣ ክንብርከኽ ንስምካ ሰግድ። እግዚኣብሔር ኣብ ህይወተይ ብእልልታኹም እስኪ፣ እግዚኣብሔር ብእልልታኹም ኣኽብርዎ። ህይወተይ ፍሉይ፣ ኣብ መነባብሮይ ፍሉይ ኢኻ በሎ። ይግባኣኒ እዩ ልዕል ከብለካ፣ ክንብርከኽ ንስምካ ሰግደኒ። እግዚኣብሔር ኣብ ህይወተይ፣ እግዚኣብሔር ኣብ ህይወተይ ፍሉይ፣ እልልታኹም ኣይስምዓን እዩ ንእግዚኣብሔር። ጣቕዒትኩም ኣይስምዓን እዩ። ኦ ሃሌሉያ። ይግብኦ እዩ። ልዕል ከብለካ፣ ክንብርከኽ ለስምካ፣ ሰግድ ንኽብሪ። ከምዚ በልዎ እስኪ። ጸላእቲ ጽድቂ ከቢቦምኒ፣ ጎይታ ምስ ረኣየ ከጨንቕ። ቅልጽሙ ዘርግሓለይ በሉ። ቅልጽሙ ዘርግሐ ክጣበቐለይ፣ ኣብ ባሕሪ ከስጥሞም ነቶም መጻርርተይ፣ ከህድኣኒ ነፍሰይ። ኣምላኸይ ብዙሕ እዩ ውዕለቱ፣ ይመልኣለይ ከምቲ መጠን ሃብቱ፣ ይሕልወኒ ነበልባል መልኣኽቱ። ኣምላኸይ ብዙሕ እዩ ውዕለቱ፣ ከምቲ መጠን ሃብቱ፣ ይሕልወኒ ነበልባል መልኣኽቱ፣ ይሕልወኒ ከም ቤት። ኣምላኸይ ብዙሕ እዩ ውዕለ። ኣታ ይስምዓኒ። ኦ ሃሌሉያ። ነበልባል መልኣኽቱ የምረኒ ከም መጠን ምሕረቱ። እግዚኣብሔር ብርሃነይ እዩ፣ ሓይሊ እሱ በይኑ በሉ እስኪ። እሱ በይኑ መላእክቱ ንሓለወኒ። ኦ፣ የዒንቱ ድማ እግዚኣብሔር፣ እግዚኣብሔር ብርሃነይ እዩ፣ ሓይሊ ህይወት እሱ በይኑ። ኦ፣ ሽምካ ይባረኽ። መላእክቱ ንሓለወኒ፣ የዒንቱ ድማ ይፍለያ። ስለዚ ኣምላኸይ ብዙሕ እዩ፣ ይመልኣለይ ከምቲ መጠን፣ ይሕልወኒ ነበልባል መላእክቱ፣ የንብረኒ ከም መጠን ምሕረቱ። እግዚኣብሔር፣ እግዚኣብሔር ብርሃነይ እዩ፣ ሓይሊ እሱ በይኑ፣ እሱ በይኑ ብመላእክቱ እናሓለወኒ፣ የዒንቱ ድማ ኣይፍለያኒ። እስኪ ብጣቕዒትኩም ብእልልታኹም ሃሌሉያ። ኣበይ ኣሎ ጣቕዒት እልልታ ንእግዚኣብሔር? ሃሌሉያ። ትዕቢቱ ዘይተመርመረ ስርናይ ዘጽገበኒ፣ ኣዝዩ ኸይበኽኩ ኣብ ዝተዓለ ዘድልየኒ በኒ ሓንቲ ኸየጉደለ። ኣምላኸይ፣ ኣምላኸይ ብዙሕ እዩ ውዕለቱ። ኦ፣ ሕልወኒ ነበልባል መላእኽቱ፣ ምረኒ ከም መጠን ምሕረቱ ኣብቲ ቤቱ። ኣምላኸይ፣ ኣምላኸይ፣ ብእልልታኹም እስኪ። ኦሆ፣ ከምቲ መጠን ሃብቱ ይሕልወኒ ነበልባል መላእኽቱ፣ ይሕልወኒ ከም መጠን ምሕረቱ ኣብቲ ቤቱ፣ ኣብቲ ቤቱ፣ ኣብቲ ቤቱ፣ ኣብቲ ቤቱ፣ ኣብቲ ቤቱ፣ ብምሕረቱ ኣብቲ ቤቱ፣ ኣብቲ ቤቱ፣ ኣብቲ ቤቱ፣ ኣብቲ ቤቱ። ጸላእቲ ጽድቂ ከቢቦምኒ፣ ጎይታ ምስ ረኣየ ከጨንቑኒ፣ ቅልጽሙ ዘርግሐ ክጣበቐለይ፣ ኣብ ባሕሪ ኸስጥሞም ነቶም መጻርርተይ፣ ከህድኣኒ ነፍሰይ። እግዚኣብሔር ኣብ ህይወተይ ምሉእ ኢኻ። ኦ፣ ይግብኣኒ እዩ ልዕል ከብለካ፣ ክንብርከኽ ንስምካ፣ ሰግድ ንኽብርኻ። እግዚኣብሔር ኣብ ህይወተይ ፍሉይ ኢኻ፣ ኣብ መነባብሮይ ፍሉይ ኢኻ። ይግብኣኒ እዩ ልዕል ከብለካ፣ ክንብርከኽ ንስምካ፣ ሰግድ ንኽብርኻ። ኣእዳውና ኣልዒልና እስኪ። እግዚኣብሔር ኣብ ህይወተይ ፍሉይ ኢኻ፣ ኣብ መነባብሮይ ፍሉይ ኢኻ። ይግብኣኒ እዩ ልዕል ከብለካ፣ ክንብርከኽ ንስምካ፣ ሰግድ ንኽብርኻ። እግዚኣብሔር ኣብ ህይወተይ ፍሉይ ኢኻ፣ ኣብ መነባብሮይ ፍሉይ ኢኻ። ይግብኣኒ እዩ ልዕል ከብለካ፣ ክንብርከኽ ንስምካ፣ ሰግድ ንኽብርኻ። እግዚኣብሔር ኣብ ህይወተይ ፍሉይ ኢኻ፣ ኣብ መነባብሮይ ፍሉይ ኢኻ። ይግብኣኒ እዩ ልዕል ከብለካ፣ ክንብርከኽ ንስምካ፣ ሰግድ ንኽብርኻ። ክብሪ፣ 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 ክብሪ ንዓኻ፣ መጎስ፣ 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 መጎስ ንዓኻ። ስብሓት፣ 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 ስብሓት ንዓኻ። ስግደት፣ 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 ስግደት ንዓኻ። ክብሪ፣ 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 ክብሪ ንዓኻ። መጎስ፣ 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 መጎስ ንዓኻ። ስብሓት፣ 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 ስብሓት ንዓኻ። ስግደት፣ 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 ስግደት ንዓኻ። ይግብኣካ እዩ፣ ይግብኣካ፣ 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 ይግብኣካ። ኣብ ሰማይ፣ ኣብ ምድሪ፣ ትሕቲ ምድሪ ስልጣን ኩሉ ናትካ ዝኾነ፣ ኩሉ ከኣሊ፣ ዘላለማዊ ቅዱስ እግዚኣብሔር ኣምላኽና፣ ነመስግነካ ኣሎና፣ ንባርኸካ ኣሎና፣ ንውድሰካ ኣሎና፣ ልዕል ነብለካ ኣሎና፣ ንሰግደልካ ኣሎና፣ ንግዝኣካ ኣሎና፣ ነኽብረካ ኣሎና። ሃሌሉያ! ስምካ ይባረኽ፣ ስምካ ይባረኽ፣ ቅዱስ ስምካ ይባረኽ፣ ስልጡን ስምካ ይባረኽ፣ ሓያል ስምካ ይባረኽ፣ ቅቡእ ስምካ ይባረኽ፣ ግኑን ስምካ ይባረኽ። እቲ ኣብ ልዕሊ ኩሉ በረኸት ክብ ዝበለ ክቡር ስምካ ካብ ዘለኣለም ንዘለኣለም ብሩኽ ይኹን። ዘላለማዊ ቅዱስ እግዚኣብሔር፣ ሰላምና ኢኻ፣ ነመስግነካ ኣሎና። ሓጎስና ኢኻ፣ ነመስግነካ ኣሎና። ምድሓንና ኢኻ፣ ነመስግነካ ኣሎና። ጥበብና ኢኻ፣ ተመስገን። ጽድቅና ኢኻ፣ ተመስገን። ቅድስናና ኢኻ፣ ተመስገን። ሓይሊ ህይወትና ኢኻ፣ ተመስገን። ብርሃንና ኢኻ፣ ተመስገን። ሃሌሉያ። ጽላልና ስለ ዝኾንካ እግዚኣብሔር ነመስግነካ ኣሎና። ኣብ ትሕቲ ክናፍካ መጸግዒ ስለ ዝሃብካና ስምካ ይባረኽ። ንእግዚኣብሔር ጸግዐይ ዕርደይ ዝውከሎ ኣምላኸይ እብሎ ኣለኹ። ካብ መጻወድያ ሃዳናይ ካብ ዘጥፍእ ፌራ ከናግፈካ፣ ብግልግሊ ከጎልብበካ፣ ኣብ ትሕቲ ክናፉ ድማ መጸግዒ ክትረክብ ኢኻ ተባሂሉ ከም ዝተጻሕፈ፣ እግዚኣብሔር ኣብ ትሕቲ ክናፍካ መጸግዒ ስለ ዝሃብካና፣ ዕርዲ ስለ ዝኾንካና፣ ጸግዒ ስለ ዝኾንካና፣ ጽላል ስለ ዝኾንካና ነመስግነካ ኣሎና። ዘላለማዊ ቅዱስ እግዚኣብሔር ኣቦ፣ ኣብ ማእኸልና ስለ ዘለኻ ተመስገን። ሰንደቕ ዕላማኻ ኣብ ነፍሲ ወከፍና ፍቕሪ እዩ፣ ስምካ ይባረኽ። ብሓቂ እግዚኣብሔር ዕላማ ኣለካ ኣብ ህይወትና። ዕላማ ኣሎካ ኣብ ህይወትና። መደብ ኣለካ ኣብ ህይወትና፣ ምኽሪ ኣለካ ኣብ ህይወትና። ንምኽርኻ ከጸልምቶ ዝኽእል ሓይሊ ስለ ዘየለ፣ ሃሌሉያ፣ ስምካ ይባረኽ፣ ተመስገን። እግዚኣብሔር፣ እቲ ንስኻ ዝበልካዮ ኣብ ህይወትና ስለ ዝኸውን፣ እቲ ንስኻ ዝተዛረብካዮ ኣባና ስለ ዝፍጸም፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ተባሂሉ ከም ዝተጻሕፈ፣ እግዚኣብሔር፣ እቲ ስሌና ኣብ ጥቕሉል መጽሓፍ ተጻሒፉ ዘሎ ኣባና ኣሜን ስለ ዝኸውን ነመስግነካ ኣሎና። ንስኻ ዝበልካዮ ከይትገብር ዝኽልክለካ እሞ መን ኣሎ? ደገፍ ኢድ ሰብ ዘይትጽበ፣ ኩሉ ከኣሊ ኣምላኽ፣ ዝደለኻዮ ክትገብር ዝኽልክለካ ሓይሊ ዘየለ ስልጡን እግዚኣብሔር፣ ስምካ ንዘላለም ብሩኽ ይኹን። ሃሌሉያ። እስኪ ነዚ ዓቢ ኣምላኽ ብእልልታን ብጣቕዒትን ጌርና ክብሪ ንሃቦ። ኣሜን፣ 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 ኣሜን። እግዚኣብሔር ይባርኽኩም። ኣብ ዘለናዮ ኮፍ ክንብል ኢና። ከመይ ቀኒኹም? ደሓን ዶ ቀኒኹም? ስም እግዚኣብሔር ኣምላኽና ንዘለኣለም ብሩኽ ይኹን። እግዚኣብሔር ካብ ሕያውነቱን ፍቕሩን ዝተላዕለ ዳግማይ ዕድል ሂብና ከምዚ ክንራኸብ ክኢልና ኣለና። እዚ ካብ እግዚኣብሔር ስለ ዝኾነልና ንእግዚኣብሔር ክብሪ ይኹኖ። ኣሜን። ኣብ ዝሓለፈ ሰንበት ካብ ትንቢት ኢሳያስ ካልኣይ ምዕራፍ ወይ ድማ ካብ ሚክያስ ራብዓይ ምዕራፍ ተበጊስና ናብ ከረን እግዚኣብሔር ንደይብ ዝብል ሓሳብ ርኢና ነርና። ናብ ከረን እግዚኣብሔር እንታይ ንግበር? ንደይብ። እግዚኣብሔር ይመስገን ኢልና ኣለና። 2016 ናይ ምድያብ ዓመት እያ ንዓና። ኣሜን። ክድይብ እየ ብዛ 2016 ክንብል ኢና። ኣሜን። ልዕል ክንብል ኢና፣ ደረጃ ክንውስኽ ኢና፣ ማዕርግ ክንውስኽ ኢና፣ ክንድይብ ኢና። እግዚኣብሔር ይመስገን። ኣብ ከረን እግዚኣብሔር ክንድይበሉ ዘድልየና ዋና ምኽንያት ከረን እግዚኣብሔር እንታይ ስለ ዘለዎ እዩ? ኣብ ከረን እግዚኣብሔር እንታይ ኣሎ ኢልና ነርና? ስቡሕ ብልዒ ኣሎ። ኣሜን። ኣብ ከረን እግዚኣብሔር እንታይ ኣሎ ኢልና ነርና? ብርቱዕ ወይኒ ኣሎ። ኣሜን። ኣብ ከረን እግዚኣብሔር እንታይ ኣሎ ኢልና ነርና? ቅርፊት ምውዳቕ ኣሎ፣ የዒንትኻ ምኽፋት ኣሎ። ኣብ ከረን እግዚኣብሔር እንታይ ኣሎ? ክብሪ ኣምላኽ ኣሎ። ኣብ ከረን እግዚኣብሔር እንታይ ኣሎ? ድምፂ ኣምላኽ ኣሎ። ኣብ ከረን እግዚኣብሔር እንታይ ኣሎ? እግዚኣብሔር ባዕሉ ኣሎ። ኣሜን። ኣብቲ እግዚኣብሔር ዘለዎ ቦታ ክብ ክንብል ከም ዘለና ኢና ርኢና ነርና። ንሎሚ ድማ መቐጸልትኡ ክንርኢ ኢና። ናይ ሎሚ መበገሲ ጥቕሲ እዝራ ሻብዓይ ምዕራፍ ፍቕዲ 9። እዝራ ሻብዓይ ምዕራፍ ፍቕዲ 9፣ ካብታ ቀዳመይቲ ወርሒ ብቐዳመይቲ መዓልቲ ካብ ባቢሎን ክድይቡ ጀመሩ። ካብ ቀዳመይቲ ወርሒ ብቐዳመይቲ መዓልቲ ካብ ባቢሎን ክድይቡ ጀመሩ። እታ ሕያወይቲ ኢድ ኣምላኽ ምስኡ ስለ ዝነበረት፣ በታ ሓምሰይቲ ወርሒ ብቐዳመይቲ መዓልቲ ናብ የሩሳሌም መጸ ይብለና። እግዚኣብሔር ይመስገን። ኣብቲ ዝሓለፈ ሰንበት ዝረኣናዮ፣ ቤተ ክርስቲያን ኣብ ልዕሊ ኣኽራናትን ኣብ ልዕሊ ኩድኩዶታትን ልዕል ከም እትብል እሞ፣ ብዙሓት ህዝብታት ድማ ናብኣ ከም ዝውሕዙ፣ እቶም ናብኣ ዝወሓዙ ህዝብታት መምርሒ ናይ ህይወቶም ዝኸውን ሕጊ ኣብ ጽዮን ከም ዝርከብ፣ ናይ እግዚኣብሔር ቃል ኣብ የሩሳሌም ከም ዘሎ ብርሃን በሪህሎም፣ ንዑናይ ናብ ከረን እግዚኣብሔር ንደይብ ክብሉ ከለዉ ኢና ርኢናዮም። እግዚኣብሔር ይመስገን። ስለዚ ናብ ከረን እግዚኣብሔር ዝድይብ ብርሃን ዝበርሃሉ እዩ። ኣሜን፣ ኣሜን ዶ? ብርሃን ናይ ክርስቶስ ዝበርሃሉ ሰብ፣ ዳግም ዝተወልደ ሰብ፣ ቅዱስ ህዝቢ ዝኾነ ሰብ ናብ ከረን እግዚኣብሔር ክድይብ ይግብኦ እዩ። እግዚኣብሔር ይመስገን። ሎሚ ድማ እዝራ ካብ ባቢሎን ወፂኡ ናብ የሩሳሌም ክድይብ ከሎ ክንርኢ ኢና። ካብ ባቢሎን ወፂኡ ናበይ ክድይብ? ናብ የሩሳሌም። እግዚኣብሔር ይመስገን። ንምዃኑ እዚ እዝራ መን እዩ እንተ ደኣ ኢልና፣ ኣብቲ ጽሑፍሲ ብጣዕሚ ዝገረመትና ሓንቲ ቃል ረኺበ። እዚ እዝራ እዚ ትብል። ኣብ ቀዳማይ ምዕራፍ ተሪኢኹማ፣ እዚ እዝራ እዚ ኢሉሲ ብዛዕባ እዝራ ብዙሕ ይዛረብ። እዝራ ማለት መን እዩ እንተ ደኣ ኢልኩምኒ፣ እዝራ ማለት ንእግዚኣብሔር ዝተወፈየ፣ እግዚኣብሔር ክኸብር ዝደሊ፣ ካብ ወለዶ ካህናት ዝኾነ፣ ሕጊ እግዚኣብሔር ክፈልጥ፣ ንናይ እግዚኣብሔር ቃል ክምርምር፣ ንናይ እግዚኣብሔር ቃል ክገብር፣ ንናይ እግዚኣብሔር ቃል ክምህር ልቡ ዘዳለወ፣ ሓቂ ክፈልጥ ዝደሊ፣ ሓሳብ ኣምላኽ ክፈልጥ ዝደሊ፣ ምኽሪ ኣምላኽ ክፈልጥ ዝደሊ፣ ፍጡን ጸሓፊ፣ ንዕዮ ጎይታ ትግሃት ዘለዎ ናይ እግዚኣብሔር ሰብ ከም ዝነበረ ታሪኽ ናይ እዝራ ይነግረና እዩ። እግዚኣብሔር ይመስገን። ስለዚ እዝራ ከምኡ ስለ ዝኾነ ኣብ ባቢሎን ዘቐምጥ ወላ ሓንቲ ምኽንያት የብሉን። ኣብ ባቢሎን ኮፍ ዘብል ወላ ሓንቲ ምኽንያት የብሉን። ንእግዚኣብሔር ዝተፈለየ ሰብ እዩ። ናይ እግዚኣብሔር ካህን ዝኾነ ሰብ እዩ። ንእግዚኣብሔር ዝተግህ ሰብ እዩ። ስለዚ ባቢሎን ሓዲጉ ንየሩሳሌም ክድይብ ከሎ ንርኢ። እግዚኣብሔር ይመስገን። ኣብዚ ሓደ ሕቶ ክንሓትት እንኽእል፣ ባቢሎን ሓዲጉ ናብ የሩሳሌም ከረን እግዚኣብሔር ክድይብ ዘለዎ መን እዩ እንተ ደኣ ኢልኩምኒ፣ እቲ መልሲ ሓደን ሓፂርን እዩ። ህዝቢ ኣምላኽ። ኣሜን ዶ? ህዝቢ ኣምላኽ ንባቢሎን ሓዲጉ ናብ የሩሳሌም ክድይብ ይግብኦ። ኣሜን። ሎማዓንቲ በሉ፣ ባቢሎናዊ ሲስተም ደርብየ፣ ባቢሎናዊ ሲስተም ረጊፀ፣ ናብ ከረን እግዚኣብሔር ናብ የሩሳሌም ክድይብ እየ። ኣሜን። እግዚኣብሔር ይመስገን። ባቢሎን ማለት እንታይ ማለት እዩ? ባቢሎን ማለት እንታይ ማለት እዩ ዝብል ሓሳብ ቅድሚ ምዝራብና፣ ባቢሎን መጀመርታ ክንሪኦ ዝደሊ ነገር፣ ኣብ መጽሓፍ ቅዱስና ሰፊሕ ሸፈነ ዘለዎ ቃል እዩ። ሰፊሕ ሸፈነ ዘለዎ ቃል። ሰፊሕ ሸፈነ ዘለዎ ቃል ክንብል ከለና፣ ባቢሎን ኣብ መጽሓፍ ቅዱስ ኣብ ዘፍጥረት 10ይ ምዕራፍ እዩ ዝጅምር፣ ኣብ ራእይ ዮሃንስ ድማ ይውድእ። እዚ እንታይ እዩ ደርእየና እንተ ደኣ ኢልኩምኒ፣ ኣገዳሲ ዝኾነ ቃል ከም ዝኾነ፣ ካብ ቃል ሓሊፍና ዓሚቕ ፍልጠት፣ ዓሚቕ ርድኢት ብዛዕባ እዚ ቃል እዚ ክህልወና ከም ዝግባእ እዩ ዘርእየና ዘሎ። ምኽንያቱ ሸፈንኡ እንታይ እዩ? ሰፊሕ እዩ። ስለዚ ባቢሎን ንመጀመርታ ግዜ ኣበይ ተመስሪቱ እንተ ደኣ ኢልና ድማ፣ ኣብ ዘፍጥረት 10ይ ምዕራፍ ካብ 8 ክሳብ 10 ዘሎ እንተ ደኣ ርኢናዮ፣ ኒምሮድ ዝተባሃለ ወዲ ኩሽ ኣብ ቅድሚ እግዚኣብሔር ጅግና ሃዳኒ ክኸውን ምስ ጀመረ፣ ኣብ ቅድሚ እግዚኣብሔር ጅግና ሃዳኒ፣ እንታይ እዩ ዝብሎ? ቀስተኛ ዘይኮነሲ፣ ጅግና ሃዳንን ጠላፊ ድዩ ዝብሎ? እስኪ ንብበለይ። ሃዳኒ፣ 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 ሶሪ። ሓያልን ጅግና ሃዳንን ክኸውን ምስ ጀመረ እዩ ዝብል እቲ ቃል። ንዕኡ ዝኸውን ኣብ ሃገረ ሲንኣር መንግስቲ ክተክል ጀሚሩ። እቲ ንሱ ዝተኸሎ መንግስቲ ድማ እንታይ ይበሃል? ባቤል ትበሃል። ስለዚ ባቢሎን ዝበሃል ቃል ካብ ባቤል ዝብል ቃል ዝመፀ ኮይኑ፣ ትርጉሙ ምድብላቕ፣ ምትሕውዋስ ወይ ድማ ምትሕንፋጽ ማለት እዩ። ኣስተውዕሉ፣ ባቢሎን ማለት ካብ ባቤል ዝብል ቃል ዝመፀ ኮይኑ፣ ትርጉም ናይ ባቢሎን ምድብላቕን ምትሕውዋስን ምትሕንፋጽን ማለት እዩ። ሓድሽ ኪዳናዊ ትርጉሙ ለቢቶ ወይ እውን ማይ ብሒቕ ይብሎ። እዚ ባቢሎን እዚ ጽሩይ ነገር ዘይፈቱ፣ ነገራት ዝሓዋውስ፣ ነገራት ዝደባልቕ ሲስተም ወይ ድማ መንፈስ እዩ። እግዚኣብሔር ኣምላኽና ግና ጽሩይ ኣምላኽ እዩ። ኣሜን። እግዚኣብሔር ኣምላኽና ግና ቅዱስ ኣምላኽ እዩ። ኣሜን። እግዚኣብሔር ኣምላኽና ግና ጻድቕ ኣምላኽ እዩ። ስለዚ ደቁ ድማ ተማቓልቲ ቅድስንኡን ተማቓልቲ ጽድቁን ተማቓልቲ ባህሪኡን መታን ክኾኑ ባቢሎናዊ ሲስተም ሓዲጎም ናብ የሩሳሌም ክድይቡ ከም ዘለዎም እዩ ናይ እግዚኣብሔር ቃል ዝዛረብ። ስለምንታይ ኢና ባቢሎን ሓዲግና ናብ የሩሳሌም ንድይብ እንተ ደኣ ኢልና፣ እቲ ዝጸዋዓና ኣምላኽ ጽሩይ ስለ ዝኾነ፣ እቲ ዝጸዋዓና ኣምላኽ ቅዱስ ስለ ዝኾነ፣ እቲ ዝጸዋዓና ኣምላኽ ጻድቕ ስለ ዝኾነ። ኣሜን። እግዚኣብሔር ይመስገን። ስለዚ እንታይ ኢና ንብል ዘለና? ባቢሎን ጽሩይ ነገር ደይፈቱ እዩ። ነገራት ሓዋዊሱ ዝኸይድ። ሎማዓንቲ እግዚኣብሔር ክንፍለየሉ ኢና። እግዚኣብሔር ይመስገን። ኣሜን። ሎማዓንቲ ንእግዚኣብሔር ጥራይ ክንቅደስ ኢና። ኣሜን። ሎማዓንቲ ንእግዚኣብሔር ጥራይ ክንከውን ኢና። ኣሜን። ሃሌሉያ። እግዚኣብሔር ይመስገን። ኣብ ዘጸኣት 29 ካብ 1 ክሳብ 10 ዘሎ ታሪኽ እንተ ደኣ ርኢናዮ፣ እግዚኣብሔር ንሙሴ ከምዚ ኢሉ ተዛሪብዎ። ንሙሴ ከምዚ ኢሉ ተዛሪብዎ፣ ንኣሮንን ንደቁን ክትቅድሶም ከለኻ ቅድም ክትገብሮ ዘለካ ነገር እዚ ኢልዎ። ቀዳማይ ኢልዎ፣ ሓደ ዝራብዕ ኣምጽእ፣ ክልተ ድማ ደዓውል ኣምጽእ። ብድሕሪኡ ብማይ ብሒቕ ዘይተሰንከተ እንጀራ ግበር። ቀጺልካ ድማ ብዘይቲ ዝተቖምጥዐ ቅጫ ግበር ኢልዎ። ብድሕሪኡ ኣምጻዮም፣ ኣምጺኻ ድማ ብማይ ሕጸቦም። ብማይ ሓጺብካ ድማ እንታይ ግበሮም? ቀድሶም። ምስ ቀደስካዮም ክዳን ውሽጥን ክዳን ላዕልን ግበረሎም ኢልዎ። እግዚኣብሔር ይመስገን። ኣብዚ እንታይ ኢና ንምሃር እንተ ደኣ ኢልኩምኒ፣ ብዘይ መጸጸ፣ ብዘይ ማይ ቢሑቕ፣ ብዘይ ለቢቶ ንእግዚኣብሔር ክንፍለ ከም ዝግባኣና። ምኽንያቱ ኣብ ሓድሽ ኪዳን እንታይ ኢሉ? ንእሽተይ ማይ ቢሑቕ ንብዘሎ ቢሑቕ እንታይ ይገብሮ እዩ? የብኩዖ እዩ። ንእሽተይ ነገር ድማ ንህይወት እንታይ ይገብሮ እዩ? የባላሽዎ እዩ። ስለዚ ብማይ ብሒቕ ዘይተሰንከተ እንጀራ ግበር። ዘይተሓወሰ፣ ዘይተደባለቐ፣ ዘይተሓናፈሰ፣ ጽሩይ ማለት እዩ። እቲ ቅጫ እውን ብለቢቶ ዘይኮነሲ ብዘይቲ ዝተቖምጥዐ ይኹን። ብድሕሪኡ ምጻዮም፣ ካህናት ክኾኑ ንንዓይ ሕጸቦም፣ ሓጺብካ ድማ ቀድሶም፣ ቀዲስካ ክዳን ናይ ውሽጢ ክዳን ናይ ላዕሊ ግበረሎም ኢልዎ። እግዚኣብሔር ይመስገን። ብሩኻት ኣሕዋተይ፣ ካብ ባቢሎናዊ ሲስተም ምውጻእ ማለት እምበኣር ካብ ምትሕውዋስ ምፍላይ፣ ካብ ምድብላቕ ምፍላይ ኮይኑ እቲ ትርጉሙ፣ ቀዳማይ ብዘይ መጸጸ፣ መድሓኒና የሱስ ክርስቶስ ከምኡ ኢሉ ኣሎ፣ ካብ ማይ ብሑቕ ፈሪሳውያን እንታይ ግበሩ? ተጠንቀቑ ኢሉ ኣሎ። ንዓይ ተቐደሱለይ፣ ንዓይ ተፈለዩለይ፣ ንዓይ ጥራይ ንበሩ፣ ንዓይ ጥራይ ኩኑለይ ማለት እዩ። እግዚኣብሔር ይመስገን። በዚ ማይ እዚ ተሓጺብና፣ ክዳን ውሽጥን ክዳን ደገን ተኸዲንና ንእግዚኣብሔር ኣምላኽና ክነምልኾ ኢና። እግዚኣብሔር ይመስገን። ክዳን ናይ ውሽጢ ማለት ውሽጣዊ ቅድስና ማለት እዩ። ክዳን ናይ ደገ ማለት ድማ ደጋዊ ቅድስና ማለት እዩ። ስለዚ ካብ ባቢሎናዊ ሲስተም ምውጻእ ማለት ውሽጥኻን ደገኻን ተቐዲስካ ንእግዚኣብሔር ምምላኽ፣ ንእግዚኣብሔር ምግዛእ ማለት እዩ። እግዚኣብሔር ይመስገን። ኣሜን። ሎማዓንቲ በሉ፣ ክዳን ውሽጢ፣ ክዳን ግዳም ተኸዲነ ንእግዚኣብሔር ኣምላኸይ ከምልኾ እየ። ኣሜን። እግዚኣብሔር ይመስገን። እግዚኣብሔር ስሙ ንዘለኣለም ብሩኽ ይኹን። ስሙ ንዘለኣለም ብሩኽ ይኹን። ምኽንያቱ እግዚኣብሔር ኣብ ብሉይ ኪዳን እንተ ደኣ ርኢናዮ፣ ንዓይ ንበይነይ መታን ክትኮኑ ካብ ኩሉ ዓሌታትን ህዝብታትን ፈልየ እንታይ ገይረኩም ኢሉ? ሓርየኩም። ፈልየ ስለ ዝሓረኹኹም ኣይትተሓዋወሱ፣ ኣይትደባለቑ፣ ኣይትተሓናፈጹ። ሓደ እግርኹም ኣብ ውሽጢ፣ ሓደ እግርኹም ኣብ ግዳም ኣይኹን። ክትስዕቡኒ ከለኹም ብኽልተ እግርኹም ሰዓቡኒ። ፍርቂ ሰብኩም ኣብ ውሽጢ፣ ፍርቂ ሰብኩም ኣብ ደገ ኾንኩም ምስዓብ ኣቋርጹ። ምኽንያቱ ደመይ ዘፍሰስኩልኩም ናይ ገዛእ ርእሰይ ናይ በይነይ ቤት መቕደስ መታን ክትኮኑ ኢኹም። እግዚኣብሔር ይመስገን። ንስኻትኩም እኮ ቤት መቕደስ ህያው ኣምላኽ ኢኹም። ኣሜን። ቤተ መቕደስ ህያው ኣምላኽ ማለት ድማ ኣብቲ ውሽጢ ሰብኩም እቲ ናይ ነገስታት ንጉስ ዝኾነ ካህናት ወዲ ኣምላኽ ኢየሱስ ክርስቶስ ጥራይ ክሰፍር ኣለዎ። ኣሜን ዶ? ኣሜን ዶ? ንሱ ጥራይ በይኑ፣ ካልእ ደይብሉ፣ ካልእ ዘይተሓወሰ። እግዚኣብሔር ይመስገን። የሱስ እስኪ በሉ፣ ኣብዛ ሰዓት እዚኣ ኣብ ልበይ በኹሪ ክትከውን እሸመካ ኣለኹ፣ እሸመካ ኣለኹ። ኣሜን። እግዚኣብሔር ይመስገን። ቀቢጽካ እዩ እቲ ምስዓብ፣ ከይተሓዋወስካ፣ ከይተደባለቅካ። እግዚኣብሔር ይመስገን። ፓስተር ክጽሊ ከሎ እንታይ ኢሉ ጽሊ ነይሩ ዓንተወይ? ዕላማ ኣለካ ኣብ ህይወትና። እቲ ዕላማ ድማ ዘለኣለማውነት። ንዘለኣለማውነት ዝተጸዋዕካ ህዝቢ ኢኻ። ን70 ዓመት ኣይኮንካን፣ ን80 ዓመት ኣይኮንካን፣ ን50 ዓመት ኣይኮንካን። ንዘለኣለማውነት እንተ ደኣ ተጸዊዕካ፣ ዘለኣለማውነት ክትርኢ ኣለካ፣ ዘለኣለማውነት ክትሓስብ ኣለካ። ኣሜን። ዘለኣለማውነት ክትሓስብ እንድሕር ኮይኑ ኸዓ ተፈለ፣ ተፈለ፣ ተፈሊኻ እዩ። ተፈለ። ምኽንያቱ ተፈለዩ እዩ ዝብል ናይ እግዚኣብሔር ቃል። ስለዚ ካብ ባቢሎናዊ ሲስተም ምውፃእ ማለት ንእግዚኣብሔር ጥራይ ተፈሊኻ ምንባር ማለት እዩ። እግዚኣብሔር ይመስገን። እንታይ ይዝክር ኣለኹ ሕጂ ሲ፣ ነዚ እንዳተዛረብክዎ፣ ወላዲተይ ቅድመ እያ ናብ ጎይታ መፅያ፣ ናብ ጎይታ ክትመፅእ ኮላ ግን እንታይ ትገብር ነይራ ይዝከረኒ። ናይ ንግሆ፣ እንዳ ገርግሽ ዝበሃል ቤተክርስትያን ተቐድስ። ኣብ እንዳ ገርግሽ ኣርፊዳ ምስተን ኩለን ኣንስቲ ትመፅእ እሞ ናብ ገዛ ቡና ሰትያ ቀልጢፋ ድማ ካልኣይ ሽፍት ናብ ሙሉ ወንጌል ቤተክርስትያን ትኸይድ ነይራ። ምድሓን ተረዲእዋ እዩ፣ ንጎይታ ትስዕቦላ፣ ግን ከይብሉኒ ዝበሃል ነገር ናይ ንግሆ ኣብ ካልእ ተርፍድ፣ ናይ ምሸት ድማ ኣብ ካልኣይ ሽፍት ድማ ኣብ ካልእ። ድሓር ምስ ተረዳእ ቀስ እንዳበለ፣ ቀስ እንዳበለ ተቆሪፅላ። እግዚኣብሔር ይመስገን። ኣሜን ዶ? ብሩኻት ኣሕዋተይ፣ ሓደ እግርኩም ኣብዛ ገዛ፣ ሓደ እግርኩም ድማ ኣብ ግዳማ ይኹን። ኣሜን። ከይተሓዋወስና፣ ከይተደባለቕና ኮይኑ ደፊርና፣ ተቢዕና እቲ ሓቂ ክንነግረኩም ክንግደድ ኢና። መታን ክሕሸና ንኹላትና። ኣሜን። ለዝኾነ ትብሉ ዓድና ህይወት ልዕሊ ኩሉ ስለ ዝኾነት፣ ህይወት ልዕሊ ኩሉ እንተ ደኣ፣ ኣሜን ዶ? ንኣምላኽ ኣቦ ጎይታ የሱስ ክርስቶስ ክብሪ ይኹኖ። ስለዚ ካብ ባቢሎናዊ ሲስተም ምውፃእ ከድልየና እዩ። እቲ ሲስተም ድሓን ኣለኻ እናበለ፣ ጽቡቕ ኣለኻ እናበለ፣ ምንም ነገር እኮ የብሉን እናበለ ተሓዋዊስካ ክትከይድ ዝገብር ሲስተም እዩ። እዚኣ እንታይ ኣላታ እዩ ድብለካ? ንእሽተይ ነገር፣ ብዙሕ ጽቡቕ ነገር እናሃለወካ ሲ ንእሽተይ ነገር ይሕውሰልካ። እታ ንእሽተይ ድማ እዛ ንብላ ዘለና ኢና። ንብዘሎ ነቲ ብሒቑ እንታይ ትገብሮ? ተብኩዖ። እግዚኣብሔር ይመስገን። ሎማዓንቲ ክንወፅእ ኢና ካብ ባቢሎናዊ ሲስተም። ኣሜን ኣሜን ዶ? እሺ፣ ናብ ዘፍጥረት 11 ካብ 1 ክሳብ 9 ዘሎ ከድና እንተ ደኣ ኣንቢብናዮ፣ እቲ ታሪክ ክነግረኩም እየ። ወይ ኣብ ዘፍጥረት 11 እንሪኦም፣ ክጅምርዎ ከለዉ እቲ ጉዕዞ ጽቡቕ ሓድነትን ጽቡቕ ሕብረትን ጽቡቕ ከነንብቦ ኢና። እቶም ሰባት፣ ጽቡቕ ስኒትን ጽቡቕ ቋንቋን፣ ሓደ ቋንቋን እዩ ነይርዎም። እግዚኣብሔር ይመስገን። ድሓር ኣብ ዘፍጥረት 11 ፍቕዲ 2 እንታይ ገይሮም? ንምብራቕ ኣቢሎም ምስ ተጓዓዙ ኣብ ምድሪ ሲንኣር ጎልጎል ረኸቡ፣ ኣብኣ ድማ ተቐመጡ ይብለና። ጎልጎል ምስ ረኸቡ እንታይ ገይሮም? ተቐሚጦም። ናብ ሲንኣር ገጾም ምስ ተጓዓዙ ኣብኡ ድማ ጎልጎል ምስ ረኸቡ ኣብቲ ጎልጎል እንታይ ገበሩ? ተቐመጡ። ብሩኻት፣ ናይዞም ሰባት እዚኣቶም ናይ መጀመርታ ጌጋ ኣብዚኣ እያ ዘላ። እታ ናይ መጀመርታ ጌጋ እንታይ እንተ ደኣ ኢልኩምኒ፣ መንፈሳዊ ጉዕዞ ከተቋርጽ እንተ ደኣ ጀሚርካ፣ ምኻድ ከተቋርጽ እንተ ደኣ ጀሚርካ፣ ጸገም ሽዑ ይመጽእ። ናይ መጀመርታ ጸገሞም ኣብዚኣ እያ ዘላ። ስለምንታይ እንተ ደኣ ኢልኩምኒ፣ ኣብ ዘፍጥረት 9ይ ምዕራፍ ኣብ ፍቕዲ 1 ከድኩም እንተ ደኣ ርኢኹሞ፣ እግዚኣብሔር ነዞም ሰባት እዚኣቶም ጎልጎል ምስ ረኸቡ ኣብ ሲንኣር ኣሳፊሖም ክቕመጡ ዘይኮነ፣ ክፈርዩ፣ ክበዝሑ፣ ክኸዱ፣ ንምድሪ ክመልእዋ ኢሉ እዩ ባሪኽዎም። ኣንብበለይታ ጽሕፍቲ ዳዊቶም። 9ይ ምዕራፍ ፍቕዲ 1። ኣምላኽ ከኣ ንኖህ ንደቁን ባረኾም፣ በሎም ድማ፣ "ፍረዩን ተባዝሑን፣ ንምድሪ ከኣ ምልእዋ።" ፍረዩ፣ ተባዝሑ፣ ንምድሪ ድማ እንታይ ግበርዋ? ምልእዋ። ብሩኻት ኣሕዋተይ፣ ክንፈሪ፣ ክንበዝሕ፣ ክንረግጽ፣ ክንመልኽ፣ ዘላለማዊ ክብሪ ኣምላኽ ናብ ቦትኡ ክንመልስ፣ ክሳዕ ወሰን ምድሪ ኢና ተጸዊዕና እምበር፣ ኣብ ሓደ ዓንኬል፣ ኣብ ሓደ ሓጹር ደው ክንብል ኣይተጸዋዕናን። ኣሜን። ኣይተጸዋዕናን። ኣብ ሓደ ደረጃ ምስ በጻሕና ጉዕዞ ከነቋርጾ ኣይተጸዋዕናን። ምኽንያቱ ጻውዒትና ዘላለማውነት እዩ። ኣሜን ዶ? ንዘላለማውነት ተጸዊዕኻ ውሱን ምስ ከድካ ደው ክትብል መንፈሳዊ ገበን እዩ። መንፈሳዊ ገበን እዩ። ምኽንያቱ እዞም ሰባት እዚኣቶም መንፈሳዊ ገበን ዝፍጽሙ ዘለዉ ኣብ ሲንኣር ጎልጎል ረኺቦም ምስ ተቐመጡ። ዝሓለፈ እዋን ኢለኩም ነይረ፣ እግዚኣብሔር ንህዝቡ ናብ ጎልጎል ኣይጸውዖምን። ኣብ ሰጣሕ ጎልጎል ክቕመጡ ንህዝቡ ኣይጸውዖምን። ናብ ከረን ይጸዊዕዎም፣ ናብ ጎቦ ይጸዊዕዎም። ከነኣን ጎቦ እያ፣ ከረን እያ። ብናይ እግዚኣብሔር መለኮታዊ ሓይሊ ግን ፈጢንካ ትውረስ ቦታ እያ። እግዚኣብሔር ይመስገን። እዚኦም ግን ጎልጎል ምስ ረኸቡ እንታይ ገይሮም? ኣሳፊሖም። ስለዚ ጎልጎል እንተ ደኣ ሃልዩ ዝመጽእ ገበና ኣሎ፣ ዝመጽእ ሳዕቤናት ኣሎ። እግዚኣብሔር ይመስገን፣ ንዕኡ ክንርኢ ኢና። ቅድሚ ንዕኡ ምርኣይና ግን ሓደ ነገር ከኣ ክብለኩም፣ ንመንፈሳዊ ህይወትካሲ ኣብቲ መንፈሳዊ ህይወት ንቕድሚት ከይትኸይድ፣ ከይትግስግስ፣ ከይትምርሽ፣ ከይትጥሕስ ዝኽልክለካሲ ጎቦ ጥራይ ኮይኑ እዩ ዝስምዓና ነይሩ። ሓቀይ ደ? ኣኽራናት እዮም ዝዓግቱ ኮይኖም ዝስምዑና። ጎቦታት እዮም ዝዓግቱ ኮይኖም ዝስምዑና። ከይንኸይድ፣ ከይንሳገር፣ ከይንጥሕስ፣ ከይንወርስ ኣብ ቅድሜና ኮይኖም ዝኽልክሉናሲ ጎቦታት ጥራይ ኮይኖም እዩ ዝርዳኣና ነይሩ። ኖ፣ ጎልጎል እውን ከይትኸይድ ይገብረካ እዩ። ጎልጎል እውን ይሓንቀካ እዩ። ሎማዓንቲ ከም ዮሴፍ፣ ከማይ ኣይኮንኩን ዝብለኩም ዘለኹ፣ ከም ዮሴፍ ወዲ ያዕቆብ ብሙቸት ዘይሕነቕ ህይወት፣ ብጸበባ ዘይሕነቕ ህይወት። ኣሜን ዶ? ጎልጎል ዘየሰንፎ ህይወት፣ ኣኽራናት ዘይዓግትዎ ህይወት ክህልወና እግዚኣብሔር ይደሊ ኣሎ። ጎልጎል ማለት ናይ ሙቸት ቦታ፣ ናይ ጣዕሚ ቦታ ማለት እዩ። ስለዚ ዮሴፍ መንፈሳዊ ጉዕዞ ኣብ እንዳ ንጉስ ኣትዩ ኣየቋረጸን። ብሓያል ናህሪ እኳ ደኣ ክኸይድ ከሎ ኢና ንሪኦ። ኖ፣ ኣብዚ ምስ በጻሕኩ ቅድስናይ ክድርቢ ኣይደልን፣ ኣይከውንን እዩ። ሕጂ እውን ንቅድስና ንቕድሚት ክምርሽ እየ፣ ንቕድሚት ክኸይድ እየ። ክዳኑ ገዲፍላ ከይዱ፣ እግዚኣብሔር ይመስገን፣ ኣሜን። ጎልጎል ዘይሓንቆ መንፈሳዊ ህይወት ክህልወና ይግባእ እዩ። መከራን ጸበባን ዘይሓንቆ ህይወት ድማ ኣብ ጉድጓድ ምስ ኣተወ እውን ጉዕዞ ኣየቋረጸን። ኣብ እስር ቤት ምስ ኣተወ እውን ጉዕዞ ኣየቋረጸን። ሎሚ ናይ ዮሴፍ ህይወት ክህልወኪ፣ ናይ ዮሴፍ ህይወት ክህልወካ፣ ናይ ዮሴፍ ህይወት ክህልወና እግዚኣብሔር ይደሊ ኣሎ። ብሃብቲ እዛ ዓለም እዚኣ ዘይሕነቕ፣ ብጓሂ እዛ ዓለም እዚኣ ዘይሕነቕ፣ ብጸበባ፣ ብመከራ፣ ብጣዕሚ፣ ብምቾት ዘይተሓዝ፣ ቅድመ ኩነት ዘይብሉ መንፈሳዊ ህይወት፣ ዘላለማውነት ኣቐዲሙ፣ ንፋስ ነየው ደርብዩ፣ ንቕድሚት ጥራይ ዝምርሽ ዝግስግስ። ኣሜን ዶ? ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። እግዚኣብሔር ይመስገን። ስለዚ እዚ ህይወት እዚ ይደልየና ኣሎ እግዚኣብሔር። ዝገርም እዩ። ኣብቲ መንፈሳዊ ጉዕዞ ኩላትና ርዳእት እንዲና፣ ጎልጎል ክረኽበካ ብግዲ እዩ፣ ዓቐብ ክረኽበካ ድማ ብግዲ እዩ። ባህሪ ናይቲ ጉዕዞ ስለ ዝኾነ፣ ባህሪ ናይቲ ጉዕዞ ስለ ዝኾነ፣ ኣብ መንገዲ ጎልጎል ክትረክብ ትኽእል ኢኻ። ኣብነት ኣሜሪካ እንተ ደኣ ወሲድናያ ሲ፣ ነቶም ካብ ኣፍሪቃ ዝመጻና ጎልጎል እያ። ጎልጎል ምቾት ዘለዋ፣ ጣዕሚ ዘለዋ ቦታ እያ። ኣብ ኣፍሪቃ ካልእ ተገልግል ኔርካ፣ ኣብዚ ምስ መጽኻ ዝዛሕጠጠ ህይወት ዘለካ ሰብ ሎሚ ክትስእ ኢኻ። ሎሚ ክትስእ ኢኺ። ሎሚ ክንትስእ ኢና። ኣሜን ዶ? ኣሜን ዶ? እወ፣ ምድራዊ መዓርን ጸባን እትፍልፍል ዓዲ እንድያ። ዶላር ምስ ረኣኻ ግዜኻ ንዶላር ጥራይ ዝኾነ ሰብ እንድሕር ኣልዩ ምትስእ ኣሎ ሎሚ። ኣሜን? ኣሜን ዶ? ይሓንቀካ እዩ፣ ይሓንቀካ እዩ ኣሕዋተይ። ከጋጥመካ ብግዲ እዩ። ጎልጎል ኣሎ፣ ኣብቲ መንገዲ ክረኽበካ እዩ። ዓቐብ እውን ክትረክብ ኢኻ። ንኽልቲኡ ግን ብማዕረ ክትወጾ ኣለካ። ንኽልቲኡ ፐነትሬት ጌርካ ክትከይድ እንድሕር ኮይኑ፣ ኣብ ቅድሜኻ ዘላለማውነት ክህሉ ኣለዎ። እግዚኣብሔር ይመስገን። ስለዚ ኣብ ጎንኻ ንዘሎ መንፈሳዊ ጉዕዞ ኣይተቋርጽ በልዎ። መንፈሳዊ ጉዕዞ ምቁራጽ በሎ መንፈሳዊ ገበን እዩ። ያ፣ መንፈሳዊ ገበን እዩ። ገበን እዩ። ምኽንያቱ ኣብ ኤርምያስ 51:50፣ ኣቱም ካብ ሰይፊ ዘምለጥኩም ኪዱ፣ ደው ኣይትበሉ፣ ካብ ርሑቕ ንእግዚኣብሔር ዘክሩ፣ ንየሩሳሌም ድማ ኣብ ልብኹም ሕሰቡ። ንየሩሳሌም ኣብ ልብኹም ሕሰቡ ማለት ዘላለማውነት ኣብ ቅድሜኹም ረኣዩ። ወሲደያ እየ በቃ እዛ ቃል ሎማዓንቲ፣ እግዚኣብሔር ይመስገን። ዘላለማውነት ኣብ ቅድሜኹም እንታይ ግበሩ? ውሰዱ፣ ረኣዩ። ዘላለማውነት ማለት ድማ የሩሳሌም እያ። እግዚኣብሔር ይመስገን። የሩሳሌም ኣብ ቅድሜኻ ትሪኣ እንተ ደኣ ኣሊኻ ኾንካ፣ ዋው፣ ጎልጎል ኣይሕዘካ፣ ዓቐብ ኣይሕዘካ። እግዚኣብሔር ይመስገን። ብናህሪ ኢኻ ትምርሽ። ሽዑ እግዚኣብሔር ይባረኽ። ክብሪ ንጎይታ የሱስ ይኹን። ክብሪ ንጎይታ የሱስ ይኹን። መብዛሕትና ኣብ ሓደ ነገር እንዲና ንዓግብ ኣሕዋተይ። ንጎይታ የሱስ ክርስቶስ ከም ግሊ መድሓኒና ምቕባልና ዕጋበትና እዩ። ዕጋበትና እዩ። ምቕባልና ጥራሕ ደይኮነሲ ምዕባይና ይደሊ። ኣሜን። ደቅኻ ዓብዮም ክትርኢ ሲ ክንደይ ኢኻ ሃረር ትብል። ኣነ ደቀይ ዓብዮም ክርኢ ዝናፍቆ ዘለኹ ናፍቆት ናፍቆት ኣይኮነን። ኩሉ ወላዲ ድማ ከምኡ እዩ። ደቅኻ ዓብዮም ኣብዚ ብጻሕ በጺሖም ክትርኢ ካብዚ ዝዓቢ ጸጋ የለን፣ ካብዚ ዝዓቢ በረኸት የለን። ስለዚ ንሕና እኳ ናይ ደቅና ከምኡ ዓይነት ጽቡቕ ካብ ደለና እግዚኣብሔር ግዳ ክንደየናይ ዕብየትና ዘይደሊ፣ ክንደየናይ ብልጽግናና ዘይደሊ፣ ክንደየናይ ብጽሕናና ዘይደሊ፣ ክንደየናይ ብስለትና ዘየገድሶ፣ ናብ ብስለት ሓሊፍና፣ ናብ ፍጽምና ሰጊርና፣ ነገር ቁልዕነት ሓዲግና፣ ናብ ስብእነት ክንበጽሕ፣ ብኹሉ ዓይነት መዳይ መንፈሳዊ ህይወት ክንዓቢ እግዚኣብሔር ይደሊ። ኣብ ሓደ ደረጃ ደው ክንብል ኣይግባኣናን እዩ። ስለዚ ዝሓለፈ እዋን ኢለኩም ነይረ፣ እዚ ምድያብ ዝብል ቃል ብዙሕ ትርጉማት እዩ ዘለዎ። እቲ ዝሓለፈ እዋን ተዛሪብናሉ ኣለና። ናይ ሎሚ ድማ ምድያብ ማለት ካብ ዘለኻዮ ደረጃ ደረጃ ምውሳኽ ማለት እዩ። ማዕረግ ምውሳኽ ማለት እዩ። ሽመት ምውሳኽ ማለት እዩ። እግዚኣብሔር ይመስገን። ኣሜን ኣሜን ዶ? ደረጃና ኩላትና በበይኑ እዩ። እንተኾነ ግን ካብ ዘለናዮ ተበጊስና ሎማዓንቲ ደረጃ ክንውስኽ ኢና። እግዚኣብሔር ይመስገን። ክንደየኖት ኣለና ንጎይታ የሱስ ክርስቶስ ጥራይ ተቐቢልና ስቕ ዝበልና ኣለና? ብዙሓት ኣብ ማእኸልና ኣለኹም። ንጎይታ ጥራይ ተቐቢልኩም ደዓገብኩም፣ ጽቡቕ እንዲ ምቕባልኩም እግዚኣብሔር ይመስገን። ግን ኣብኣ ደው ዝበልኩም ብዙሓት ኣለኹም። መን እዩ ምኡዝ ድዩ ዝሓለፈ እዋን ኣብዚ ወፂኡ ክዛረብ ከሎ ኣብዚ ናይ ማስተር ላይፍ፣ ትውስኽ እንድሕር ደየለኻሲ እንታይ ትገብር ኣለኻ ኢልካ? ክትጎድል ክትህሉ ብግዲ እዩ። እንድሕር ትውስኽ ዘየሊኻ ኾንካ፣ ትዓቢ ደየሊኻ ኾንካ፣ ክትጎድል ብግዲ እዩ። ጽቡቕ ኣለኹ ትብል ትህሉ፣ ኖ፣ ትጎድል ኢኻ ዘለኻ። እናጎደልካ፣ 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 መወዳእታ ድማ እንታይ ኣሎ? ምጥፋእ ኣሎ። ነዚ እዩ ናይ እግዚኣብሔር ቃል፣ እናዓበኻ ትኸይድ ከም ዘለኻ፣ እናወሰኽካ ትኸይድ ከም ዘለኻ፣ እናተመጠጥካ ትኸይድ ከም ዘለኻ፣ እዚ ሕሰብ፣ ኣብ ቅድሚ ኩሉ ሰብ ድማ ይፈለጥ ዝበለ። ስለዚ ዕብየት ከገድሰና እዩ። እግዚኣብሔር ይመስገን። ሓደ ነገር ክብል እየ ሎማዓንቲ። ኣብቲ መንፈሳዊ ጉዕዞ እታ ቀዳመይቲ ስቴፕ፣ እታ ቀዳመይቲ ስጉምቲ እንታይ እያ? ምዕባይ። ኦኬ፣ ናብ ጎይታ ክንመጽእ ከለና እታ ቀዳመይቲ ስጉምቲ ዝወሰድናያ እንታይ እያ? ኣቤት፣ ምእማን። እግዚኣብሔር ይመስገን። ምእማን ብመንገዲ ንስሓ ኣቢልና ሓጢኣትና ምስ ተረዳኣና፣ መንፈስ ቅዱስ ርትዒ ገይሩ ኣብ ውሽጥና በደለኛታት ምዃንና ምስ ፈለጥና፣ ተነሲሕና ንጎይታ የሱስ ክርስቶስ ከም ግሊ መድሓኒና እንታይ ጌርናዮ? ተቐቢልናዮ። እግዚኣብሔር ይመስገን። እታ ካልኣይቲ ስቴፕ ከ እንታይ እያ? ምስ ኣመንካ እንታይ ኣሎ? ምዕባይ ኣሎ። ግብሪ እምነት ምግባር ኣሎ። ዝኣመነን ዝተጠምቀን ክድሕን እዩ ይብል እቲ ጽሑፍ። እግዚኣብሔር ይመስገን። ኣሜን ዶ? ብልብኻ ዲኻ ኣሚንካ? ብሓቂ ዲኻ ኣሚንካ? ማለትካ ኮይኑ ዲኻ ንጎይታ ተቐቢልካዮ? ሽዑ ኢኻ ትፍለጥ ማለት እዩ። እግዚኣብሔር ይመስገን። ያላ እሞ ግብሪ ጽድቂ ግበር ከኣብለካ እግዚኣብሔር። ግብሪ ጽድቂ ክንገብር ይግብኣና እዩ። ኩሉ ግብሪ ጽድቂ ክንፍጽም ይግብኣና እዩ። ስለዚ ካልኣይቲ ስቴፕ ናብ ማይ ጥምቀት ትኸይድ። ንሓጢኣት ሜትካ፣ ንጽድቂ ከም ዝተንሳእካ ትምስክር፣ ንዓለም ትእውጅ፣ ንስጋኻ ትነግሮ፣ ንሰይጣን ተፍልጦ። ኣሜን ኣሜን ዶ? ካልኣይቲ ስቴፕ እያ እዚኣ። ትውስኽ ከም ዘለኻ ምልክት እዩ። ትዓቢ ከም ዘለኻ ምልክት እዩ። ብድሕሪኡ እውን ኣሎ ብዙሕ ነገራት። ከም ኣመንቲ መጽሓፍ ቅዱስ፣ መጽሓፍ ቅዱስና 66 መጽሓፍቲ ዘለዎ መጽሓፍ እዩ። ከም ኣመንቲ መጽሓፍ ቅዱስ ድማ ክንሓልፍ ይግብኣና ብድሕሪኡ። ብዘይ መንፈስ ቅዱስ ምንም ነገር ክንገብር ኣይንኽእልን ኢና። ከምኡ ኢሉ ኣብ ግብሪ ሃዋርያት ካልኣይ ምዕራፍ፣ እዚ ተስፋ እዚ ንኣኻትኩምን ንደቅኹምን ነቶም ኣብ ርሑቕ ዘለዉ ዝተዋህበ ተስፋ እዩ እሞ፣ ቅድም ንጎይታ የሱስ ክርስቶስ ተቐበልዎ። ተቐቢልኩም ማይ ጥምቀት ውሰዱ። ብድሕሪኡ ድማ ሓይሊ ዝህበኩም፣ ዝመርሓኩም፣ ዘጸናንዓኩም፣ ዝድግፈኩም መንፈስ ቅዱስ ክትምልኡ፣ ብመንፈስ ቅዱስ ክትጥመቑ ኢኹም። ኣሜን ዶ? ድሕሪ ማይ ጥምቀት ድማ ጥምቀት መንፈስ ቅዱስ ዝበሃል ኣሎ። ብመንፈስ ቅዱስ ተጠሚቕካ ድማ ርእስኻ ትሃንጽ። በታ ካብ ኩሉ ዝተቐደሰት እምነትኩም ብመንፈስ ቅዱስ እናጸለኹም ርእስኹም እንታይ ግበሩ? ህነጹ። ሚስጥራት ምስ ኣምላኽ ትዘራረበሉ፣ መንፈሳዊ ህይወትካን ኣገልግሎትካን ዝህነጸሉ ጥምቀት መንፈስ ቅዱስ ትሓልፍ ናብኡ። ብድሕሪኡ እውን ካብዚ ከዓ ምሕላፍ ኣሎ። ናብ መንፈሳዊ ውህበታት ከዓ ትሰጋገር። ደረጃ ብደረጃ እዩ፣ ስቴፕ ባይ ስቴፕ እዩ። ሓደ ስካላ፣ ክልተ ስካላ፣ ሰለስተ ስካላ እንዳበልካ ትኸይድ፣ ትዓቢ፣ ትውስኽ። ውህበታት መንፈስ ቅዱስ፣ መድሓኒና የሱስ ክርስቶስ ብመንፈስ ቅዱስ ኣቢሉ ንማሕበሩ ዝሃባ ውህበታት ኣሎ። በቶም ውህበት ተገሊጽካ ድማ ከተገልግል ትጅምር። እግዚኣብሔር ይመስገን። ኣሜን። ካሪዝማቲክ ጊፍት ዝበሃሉ ኣለውና፣ ብኦም ተገልግል። ንኣምላኽ ኣቦ ጎይታ የሱስ ክብሪ ይኹኖ። ቀሊል መረዳእታ ክበኩም ስለ ዝደለኹ እየ። ስለዚ እግዚኣብሔር ይመስገን። ንጎይታ የሱስ ክርስቶስ ከም ግሊ መድሓኒኹም ተቐቢልኩም ደው ኢልኩም ዘለኹም ሎሚ ስጉምቲ ውሰዱ። ናይ ዕብየትኩም ምልክት ንሱ እዩ። ብድሕሪኡ እውን ናብቲ ሕጂ ክንብሎ ዝጸናሕና ክንሓልፍ ይግብኣና። በዚ መንገዲ እዚ ኢና እምበኣር ደረጃ እናወሰኽና፣ ማዕረግ እናወሰኽና፣ እናዓበና፣ እናዓበና ናብ ብስለት ንሰጋገር፣ ናብ ብጽሕና ንሰጋገር። እግዚኣብሔር ኣምላኽ ዝተመስገነ ይኹን። ኣሜን። የሱስ ጎይታ እዩ። የሱስ ጎይታ እዩ። ስለዚ መንፈሳዊ ጉዕዞ ምቁራጽ እንታይ ኢልና ኣለና? መንፈሳዊ ገበን እዩ ኣሕዋተይ፣ መንፈሳዊ ገበን እዩ፣ የጥፋእካ እዩ። ጉዕዞ ኣይተቋርጹ። ጉዕዞ እንተ ደኣ ኣቋሪጽካ ኣርባዕተ ነገራት ይመጻ። ቀዳማይ፣ ክትሓስቦ ዘይግባእካ ክትሓስብ ትጅምር። ካልኣይ፣ ምንጪ ናይ ሓሳብካ ስጋዊ ነገር ይኸውን። ሳልሳይ፣ ብመንፈስ ሓዲግካ ብስጋ ክትመላለስ ትጅምር። ራብዓይ፣ ራእይ ስጋኻ ከተተግብር ትጅምር። እዘን ኣርባዕተ ነገራት ኣብ ህይወትካ ይኾና። ክትሓስቦ ዘይግባኣካ ክትሓስብ ትጅምር። ምንጪ ናይ ሓሳብካ ስጋዊ ይኸውን። ብመንፈስ ሓዲግካ ብስጋ ትመላለስ። ራእይ ስጋኻ ከተተግብር ድማ ትጅምር። እዘን ኩለን ነጥቢ ካብ ዘፍጥረት 11 ክንመሃረን ኢና። ካብ ዘፍጥረት 11 ካብ 1 ክሳብ 9 ዘሎ ጽሑፍ ተመሊስና እንተ ደኣ ርኢናዮ፣ እቶም ሰባት መንፈሳዊ ጉዕዞ ምስ ኣቋረጹ ዝተኸስቱ ነገራት ኣለዉ። ቀዳማይ፣ ኣብ ዘፍጥረት 11 ፍቕዲ 4፣ እታ ቀዳመይቲ ናይ ምቁራጽ ሳዕቤን ዘፍጥረት 11 ፍቕዲ 4 እያ። ኣብ ልዕሊ ኩላ ገጽ ምድሪ ፋሕ ምእንቲ ከይንብልሲ፣ ክሳዕ ሰማይ ዝጥንቁር ግንቢ ንስራሕ ኢሎም። ፋሕ ምእንቲ ከይንብልሲ፣ ኣብ ልዕሊ ክሳብ ሰማይ ዝጥንቁር ግንቢ እንታይ ንግበር? ንስራሕ ኢሎም። ክሓስብዎ ፍጹም ዘይግባእ ዝነበረ ሓሳብ፣ ብጥዕናኻ ከማን ክትሓስቦ ዘይትኽእል ሓሳብ እዩ እዚ። ኣብታ ሻዓይ ምዕራፍ ካልእ እንዳበሎም እግዚኣብሔር ሲ ሓሳብ እግዚኣብሔር፣ ፍቓድ እግዚኣብሔር፣ መደብ እግዚኣብሔር ዓለም ምልእቲ ክመልእዋ፣ ክበዝሑ፣ ክፈርዩ። እግዚኣብሔር ይመስገን። እዚ እዩ ነይሩ ናይ እግዚኣብሔር ሓሳብ፣ እዚ እዩ ነይሩ ናይ እግዚኣብሔር ምኽሪ። ንሳቶም ግን ካብኡ ወፂኦም ናይ ገዛእ ርእሶም ሓሳብ ክሓስቡ ከለዉ ንርኢ ኣለና። መንፈሳዊ ጉዕዞ እንተ ደኣ ኣቋሪጽካ ናይ ርእስኻ ሓሳብ ኢኻ ተምጽእ፣ ወይ እውን ንናይ ርእስኻ ሓሳብ ኢኻ ከተአንግድ ትጅምር፣ ወይ እውን ንናይ ርእስኻ ሓሳብ ኢኻ ክትቅበል ትጅምር። ፍቓድ ኣምላኽ ዝሰምዕ ድምፂ ወይ እዝኒ የብልካን። ኣብርሃም ዶ ትዝክርዎ ኢኹም? ሓደ ግዜ ብድፍኢት ናይ ሰበይቱ ሲ ናይ እምነት መንፈሳዊ ጉዕዞ ኣቋሪጹ። ናይ እምነት መንፈሳዊ ጉዕዞ መስ ኣቋረጸ እንታይ መጺኡ? ናብ ኣጋር ምእታው መጺኡ። ናብ ኣጋር ምስ ኣተወ ሓሳብ ኣምላኽ ደይኮነ ሓሳብ ስጋ ተወሊዱ። ራእይ ኣምላኽ ደይኮነ ራእይ ስጋ ተወሊዱ። እስማኤል መጺኡ። ብሩኻት ኣስተውዒልና ንስማዕ እዚ ቃል እዚ። ራእይ ስጋ ቀሊል ነገር ኣይኮነን። ብስጋ ምምልላስ ቀሊል ነገር ኣይኮነን። ከቢድ ሳዕቤን እዩ ዘለዎ። ኣብርሃም እታ ናይ እምነት መንፈሳዊ ጉዕዞ ኣብታ እዋን እቲኣ እንተዘይቋርጻ ነይሩ፣ ዓለምና ሎሚ ሰላም ምሃለወት። ዓለምና ሎሚ ሰላም ምሃለወት ነይራ። እቲ ዝበዝሕ፣ እቲ ዝበለጸ ጽቡቕ ናይ ኣብርሃም እናረኣና ኢና ደኣ ንዛረብ ኮይንና እምበር፣ ኣብርሃም ብምኽንያት ዘቋረጻ ጉዕዞ እምነት ከቢድ ነገር ናብዛ ዓለም እዚኣ ክኣቱ ገይሩ እዩ። እስማኤል ተወሊዱ። ካብ እስማኤል ድማ ሎሚ ትርእይዎ ኣለኹም። ግብረ ሽበራ፣ ኣይሲስ፣ ቦኮ ሓራም ወዘተ ንዓለምና ዓቢ ስግኣት ኮይኖም ኣለዉ። ንህይወትካን ንቤተሰብካን ንሕብረተሰብካን ንኸባቢኻን ንማሕበርካን ዓብዪ ጸገም ዘምጽእ ራእይ ስጋ ክትወልድ ትጅምር። ንቤትካ ጸገም ኢኻ፣ ንኣሕዋትካ ኣብ ቤተ ክርስቲያን ጸገም ኢኻ፣ ኣብ ከባቢኻ ጸገም ኢኻ። ምኽንያቱ ሓሳብ ኣምላኽ የብልካን። ሓሳብ ኣምላኽ እንድሕር ደየልዩ ሓሳብ ስጋ ኢኻ ከተምጽእ። ሓሳብ ስጋ ድማ ጥፍኣት እዩ፣ ሞት እዩ። ካብ ሓሳብ ስጋ ዝመጽእ ጽቡቕ ነገር የለን። ስለዚ ዘፍጥረት 11 ፍቕዲ 4 እታ ቀዳመይቲ ጸገም ዝተረኽበት ብምኽንያት ምቁራጽ ናይ መንፈሳዊ ጉዕዞኦም እያ ነይራ። ካልኣይ፣ ኣብኣ ኣብ ዘፍጥረት 11:4 ስምና ነጸውዕ ክብሉ ከለዉ ድማ ንሪኦም። ስምና ነጸውዕ። እግዚኣብሔር ስሞም ከጸውዑ ድዩ ጸዊዕዎም? እግዚኣብሔር ስምካ ከተጸውዕ ድዩ ጸዊዕካ? ስምካ ክብ ከተብል፣ ስምካ ክትገልጽ ኣይኮነን፣ ኣይኮነን። ባቢሎናዊ ሲስተም ክብሪ ዝደሊ፣ ልዕልና ዝደሊ፣ ዝና ዝፈቱ፣ ተፈላጥነት ዝፈቱ፣ ህቡብነት ዝፈቱ፣ ኣንነት ዘለዎ ሲስተም ወይ ድማ መንፈስ እዩ። ኣነ እየ ዝብል፣ ልዕልና ዝደሊ፣ ተፈላጥነት ዝደሊ ኣሎ። ኣብ ቤት ኣምላኽ ኣሎ ሲስተም እዚ ኣሎ። ባቢሎናዊ ሲስተም ካብ ቤትና ክንሰጎ ኢና ሎማዓንቲ። እግዚኣብሔር ይመስገን። ኣሜን። ኣነ በሉ፣ ንስመይ ክጥንቀቕ እምበር ንስመይ ከጸውዕ ኣይተጸዋዕኩን። መጽሓፍ ቅዱስ ከምኡ እዩ ዝብለና፣ ንስምኩም እንታይ ግበሩ? ተጠንቀቑ። ንስምና እሞ ክንጥንቀቐሉ ይግባኣና እዩ። ኣሜን። ንስምኪ ተጠንቀቕሉ፣ ንስምካ ተጠንቀቐሉ፣ ንስመይ ክጥንቀቐሉ ኣለኒ። ንስምካ ምጥንቃቕ ማለት እንታይ ማለት እዩ? ምቕዳስ ጽቡቕ። ወሬኻሲ እንተ ንኽፉእ እንተ ንጽቡቕ ቀቅድሜኻ እዩ ዝወጽእ። ስለዚ ስምካ ክለዓል ከሎሲ ብምንታይ ይለዓል ኸውን? ሽምኪ ክለዓል ከሎሲ ብምንታይ ይለዓል ኸውን? ሽምካ ክለዓል ከሎ ባህርያትካ ኩሉ እዩ ዝለዓል። ሽምካ ክለዓል ከሎ ነገራትካ ኩሉ እዩ ዝለዓል። ስምካ ክለዓል ከሎ ናትካ ዘበለ ኩሉ ነገር ይለዓል። ስለዚ ንስምና ምጥንቃቕ ማለት ኣካይዳና፣ ኣዘራርባና፣ ኣተሓሳስባና፣ ኣገባብራና፣ ኩለንትናና ጥንቁቕ መንፈሳዊ ህይወት ዘለዎ ክኸውን ይግባእ። ኣሜን ዶ? ኣሜን ዶ? ንስምና በዚ መንገዲ እዚ ንጥንቀቐሉ። ስምና ከነጸውዕ ግን ኣይተጸዋዕናን። ሃዋርያ ጳውሎስ ንሰብ ቆሎሴ ኣብ ሳልሳይ ምዕራፍ ፍቕዲ 16 እንታይ ኢልዎም? ብቓል ኮነ ብግብሪ ትገብርዎ ኩሉ ብስም ጎይታ የሱስ ክርስቶስ ግበርዎ፣ ብኡ ድማ ንእግዚኣብሔር ኣቦ ኣመስግንዎ። ኣሜን። እቲ ንገብሮ ዘበለ ኩሉ ሲ ንክብሪ ኣምላኽ ተገበርካ ዘይትጠቅም ባርያ ኣምላኽ ምዃንካ ምእማን፣ ሓመድ ምዃንካ ምእማን፣ ሻምብቆ ምዃንካ ምእማን። ኣሜን ዶ? በቲ ዘለካሲ እግዚኣብሔር ሓሊፉ ክግለጽ፣ በቲ ዘለክሲ እግዚኣብሔር ሓሊፉ ክረአ። እዚ ስም ኣምላኽ ነጸውዕ፣ ንስምና ድማ ንጥንቀቐሉ ማለት እዩ። ሳልሳይ ኣብ ዘፍጥረት 11:3 እንታይ ኢሎም? ጡብ ኣብ ክንዲ ጸብሪ ኸዓ ኣብ ክንዲ ኖራ ኮነሎም፣ ብኡ ገይሮም ድማ ክሃንጹ ጀሚሮም። ብምንታይ ገይሮም ክሃንጹ ጀሚሮም? ብጡብ ገይሮም። ብምንታይ ገይሮም? ብኖራ ገይሮም ክሃንጹ ጀሚሮም። ቅዱሳን ኣሕዋተይ፣ ከም ቤተ ክርስቲያን መንፈሳዊ ጉዕዞ እንተ ደኣ ኣቋሪጻ ቤተ ክርስቲያን ሓደ ጸገም እዩ ዝመጽእ። ከም ውልቀ ሰብ እንዲና ክንዛረብ ጸኒሕና፣ ከም ቤተ ክርስቲያን ድማ መንፈሳዊ ጉዕዞ እንተ ደኣ ተቋሪጹ ጸገም ይመጽእ። ብምንታይ ክትሃንጽ ትጅምር ሽዑ ቤተ ክርስቲያን? ብጡብ። ቤተ ክርስቲያን ክህነጽ ዘለዎ ብምንታይ? ብምንታይ ፓስተር? ብእምኒ። ኣሜን። ሰሎሙን ንቤተ መቕደስ ክሃንጽ ከሎ ብእምኒ ገይሩ እዩ ሃኒጽዋ። እቲ እምኒ፣ እምኒ ብእምኑ ካብቲ ዝተፋሕረሉ ቦታ ተጸሪቡ ተስተኻኺሉ እዩ ዝመጽእ ነይሩ። ብእምኒ ገይሩ ድማ እንታይ ይገብራ ነይሩ? ይሃንጻ ነይሩ። ብጡብ ጌርካ መቕደስ ኣምላኽ ኣይህነጽን እዩ ኣሕዋተይ። ቤተ መቕደስ ኣምላኽ ብእምኒ እዩ ዝህነጽ። ኣሜን ዶ? ብእምኒ እዩ ዝህነጽ። ንኽልተ ምኽንያታት። ቀዳማይ፣ መሰረቱ ድልዱል መታን ክኸውን፣ ካልኣይ፣ ብውሽጢ ሰቡ ሓይልን ብርትዐን መታን ክህልዎ። ሓይሊ እምኒ ዶ ብርትዕ? ሓይሊ ጡብ? ሓይሊ እምኒ። ስለዚ ዘይግበር ነገር ክገብሩ ከለዉ ንሪኦም ኣለና፣ ብጡብ ገይሮም ክሃንጹ። ኣሕዋተይ፣ ንሕና ናይ ሓድሽ ኪዳን ቤት መቕደስ ኣምላኽ እንዲና። ብዛዕባ እዚ ህንጻ እዚ ኣይኮንኩን ዝዛረብ ዘለኹ። ብጡብ ኣይኮነን እውን ተሃኒጹ ዝኸውን፣ ብጡብ ድዩ? ብጡብ እተሃነጽ ብባኮ ዋላ ብእምኒ፣ ብዛዕባ እዚ ኣይኮንኩን ዝዛረብ ዘለኹ። ብዛዕባኺ፣ ብዛዕባኻ እየ ዝዛረብ ዘለኹ። ኣሜን። ንስኻትኩም ቤተ መቕደስ ህያው ኣምላኽ ኢኹም። ኣሜን ዶ? ንሕና ቤተ መቕደስ ህያው ኣምላኽ እንተ ደኣ ኮይንና፣ ብጡብ ዘይኮነሲ ብእምኒ ኢና ክንህነጽ ዘለና። ኣሜን። መሰረትና መታን ክጥዒ፣ ንፋስ መጺኡ መታን ከየውድቐና፣ ማዕበል መጺኡ መታን ከየውድቐና፣ መሰረትና ድልዱል መታን ክኸውን ብእምኒ ክንህነጽ ኣሎና። ብጡብ ምህናጽ ማለት ደኣ እንታይ ማለት እንድሕር ኢልኩምኒ፣ ጡብ፣ እምንን ጡብን ፍልልዩ ሓደ እንድዩ። እምኒ፣ እምኒ ኮይኑ እዩ ተፈጢሩ። ጡብ ከ ሰብ እዩ ሰሪሕዎ። ብናይ ሰብ ፍልጠት፣ ብናይ ሰብ ክእለት፣ ብናይ ሰብ ኣእምሮ ነብስና ኣይህነጽን እዩ። ኣሜን፣ ኣሜን ዶ? ብናይ ሰብ ፍልጠት፣ ብናይ ሰብ ኣእምሮ፣ ሰብ ዝሰርሖ ዘበለ ኩሉ መንፈስና፣ ነብስና፣ ስጋና ክህነጽ ፍጹም ኣይክእልን እዩ። ንስኻ ትህነጽ፣ ንስኺ ትህነጺ ብህያው ዝኾነ ናይ እግዚኣብሔር ቃል እዩ። ኣሜን ዶ? ብቃል ኣምላኽ ኢኻ ትህነጽ። ኣሜን። ስለዚ ነብስና ክጥዕመና እንድሕር ኮይኑ፣ ክንብርትዕ እንድሕር ኮይኑ፣ ፍንሕኒሕ ክንብል እንድሕር ኮይኑ፣ ክንብርትዕ፣ ክንጎይ፣ ክንጥሕስ፣ ክንወርስ እንድሕር ኮይኑ፣ ነብስና ዝህነጸሉ ቦታ ኣበይ እዩ? ኣብ ከረን ኢልና ኔርና። ምኽንያቱ ኣብቲ ከረን እንታይ ኣሎ? ስቡሕ ነገር ኣሎ። ኣሜን፣ ኣሜን። ስቡሕ ነገር ኣሎ፣ ኣንጉዕ ኣሎ፣ ዝተገልጸ ቃል ኣሎ። ነብሲ ሰብ ትህነጽ ብዝተገልጸ ቃል እያ። ሬማ ብዝኾነ ቃል። ኣገልግሎትካ ኣድማዕነት ዝኸውን ሽዑ እዩ። እግዚኣብሔር ይመስገን። ዘይግቡር ክገብሩ ጀሚሮም። ያ፣ እግዚኣብሔር ይመስገን። የሱስ ጎይታ እዩ። ካልእ እንተ ደኣ ርኢናዮ፣ እዚ ናይ ባቢሎን ሲስተም ድማ፣ ሓያል ክኸውን ዝደሊ ወይ ድማ ሃዳኒ ኢልናዮ። እቲ ሓያል ክኸውን ዝደሊ ሲ፣ ካብ ኒምሮድ ኢና ክንወስዶ። ኣብ ቅድሚ ኣምላኽ ሓያል እንዲ ነይሩ፣ ሓያል ኮይኑ እንዲ ተረኺቡ፣ ጅግና ኮይኑ እንዲ ተረኺቡ፣ ቅድም ኢለ ዝገሊጸ እየ። ኣነ እየ ዝብል ቦዝ ክመስል ዝደሊ፣ ፌመስ፣ ፖፑላር፣ ዝና ወዘተ እዚታት ኩሉ ማለት እዩ። ስለዚ ካብኡ ወፂና ናብ የሩሳሌም ክንድይብ ከም ዘለና እዩ ናይ እግዚኣብሔር ቃል ዝዛረብ ዘሎ። ተዛሪበዮ ስለ ዝኾንኩ ክደግሞ ኣይደልን። ናብቲ ሃዳኒ ክመጽእ። ክሃድነካ እንተኾይኑ እዚ ናይ ባቢሎን ሲስተም ዝሓሊ መሲሉ መጺኡ እዩ ዝሃድነካ። ግዱስ መሲሉ እዩ ዝመጸካ። ሓላይ መሲሉ እዩ ዝመጸካ። ደይኮነን? ሃዳኒ ሲ ቀደም ርግቢት ሃዲንኩም ዶ ትፈልጡ? ርግቢት ክትሃድና ሲ ሸረኽ ኢና ንብሎ ኔርና ክንሰርሕ ከለና። ኣብቲ ውሽጢ እኽሊ ንገብር፣ ዕላማና ግን ንዓኣ እንታይ ንምግባር እዩ? ባቢሎናዊ ሲስተም ድማ ነገራት እናቐረበ እዩ ናብ ወጭመዱ ዘእትወካ። ነገራት እናቐረበ። ሕጂ ኣመጻጽኡ ጥበበኛ እንተይ ዘይኮንካ፣ ብምስትውዓል እንተይ ዘይተመሊእኻ፣ ኣመጻጽኡ ብጣዕሚ ሓደገኛ እዩ። ነገራት እናቐረበ እዩ ዝሕዘካ፣ ናብ ወጭመዱ ዘእትወካ። ኣንጭዋ ክትሕዝ እንታይ ክትቅርበላ ኣለካ? ትፈትዎ ዓይነት መግቢ። ኮሚደረ ድዩ? ዋላ ቺዝ ድዩ? ስለ ዝፈተኻያ ኣይኮነን ከተእትዋ። ምኽንያቱ ብድሕሪኡ እንታይ ክትገብራ ኢኻ? ጥዑም ዝመስል፣ ጽቡቕ ዝመስል ነገራት እናቐረበ እዩ እቲ ሲስተም ዝቐትለካ። ኣለኹ እናበልካ ትመውት። ኣገልግል ኣለኹ እናበልካ ትመውት። እመላለስ ኣለኹ እናበልካ ትመውት። ምኽንያቱ ቀረባት እናሃበ። ስለዚ ናይ እግዚኣብሔር ቃል ኣብ ምሳሌ 6ይ ምዕራፍ ፍቕዲ 5፣ ምሳሌ 6ይ ምዕራፍ ፍቕዲ 5፣ ከምቲ ሚዳቋ ካብ ኢድ ሃዳኒ፣ ዑፍ እውን ካብ ኢድ ኣፈንጣርያ ዘምልጣ፣ ንርእስኻ ኣድሕን። ሜዳቕ ካብ ኢድ ሃዳኒ፣ ዑፍ እውን ካብ ኢድ ኣፈንጣሪ ዘምልጣ፣ ከምኡ ንስኻ ንርእስኻ እንታይ ግበራ? ኣድሕን። ኣድሕና። ንርእስኻ እንታይ ግበር? ኣድሕን ኢሉ። እግዚኣብሔር ይመስገን። ስለዚ ከመይ ኢልካ ኢኻ ካብዚ ኣፈንጣሪ ዝኾነ ህድና ባቢሎናዊ ሲስተም ከተምልጥ ትኽእል እንተ ደኣ ኢልኩምኒ፣ ዳንኤል ቀዳማይ ምዕራፍ ካብ 8 ክሳብ 10 ዘሎ ታሪኽ ርኢና ክንምልሶ ኢና እቲ መልሲ፣ ብኡ ድማ ክንውድእ ኢና። ዳንኤል ቀዳማይ ምዕራፍ ካብ 8 ክሳብ 13፣ እቲ ታሪኽ ኩላትና ንፈልጦ ኢና። ዳንኤል እቶም ኣርባዕተ ብጾቱ ኣብ ምድሪ ስደት ካብቶም ዝተዓወቱ እዮም። ኣብ ምድሪ ስደት ዕዉታት ኮይኖም ኣብ ቅድሚ ንጉስ ሞጎስ ዝረኸቡ፣ ኣብ ቤት ነገስታት ኣትዮም ናይ ስራሕ ዕድል ዝረኸቡ ናይ እግዚኣብሔር ሰባት እዮም ነይሮም። እግዚኣብሔር ይመስገን። ኣብዚ እግረ መንገደይ እንታይ ክብል የደሊ፣ ምድሪ ስደትና ክንጥቀመሉ ጽቡቕ እዩ። ኣሜን። ኣብ ምድሪ ስደት ክትጥቀመሉ ጽቡቕ እዩ። ብናይ ሎሚ ዘራርባሲ እዞም ሰባት እዚኣቶም ኣብ ዋይት ሃውስ እዮም ኣትዮም ዘለዉ ማለት እዩ። ዝሓለፈ እዋን ርኢ ነይረ ኣብ ቪኦኤ ክሳይ ድኾነሲ፣ ዋይት ሃውስ ዝኣተወ ሓደ ኤርትራዊ ሰብ ኣለና። መን እዩ ዝበሃል? መን ይበሃል ተዘኪርኩሞ? ኣብ 85 ዓመተ ምህረት ስድርኡ ስደተኛታት ኣብ መዓስከር ሱዳን እዮም ነይሮም። ኣብ 85 ዓመተ ምህረት ኢንተርቪው ክገብር ከሎ ሰሚዐዮ ኣለኹ። ናብዚ ክንመጽእ ከለና ኣነ ይኹን ስድራይ ናብ ዋይት ሃውስ፣ ናብ ቤተ መንግስቲ ክንኣቱ መደብ ኣይነበረናን፣ ሓሳብ ኣይነበረናን፣ ዕላማ ኣይነበረናን። ስድራና ግን ተጊሆም ኣምሂሮምና። ኣነን ስድራይን ሕጂ ናብኡ ክንኣቱ ክኢልና ኢሉ። እግዚኣብሔር ይመስገን። ይከኣል እዩ። ሎሚ ድማ ይከኣል እዩ። ኣሜን ኣሜን ዶ? ኣብ ስደት እንተ ደኣ ተማሂርካ ቁም ነገረኛ ክትከውን፣ ኣካዳሚካሊ፣ ፕሮፌሽናሊ ዕዉት ክትከውን ጽቡቕ ነገር እዩ። እቲ ኣውራ ኣገዳሲ ነገር ጎኑ ጎኑ መንፈሳውነትካ እንታይ ክኸውን ኣለዎ? ጸብለል ክብል ኣለዎ። ኣብ እዞም ሰባት እዚኣቶም ናብዚ ባቢሎን እዚ ክመጹ ከለዉ ተሓርዮም እዮም መጺኦም፣ ተፈልዮም እዮም መጺኦም። ባቢሎናዊ ሲስተም እኮ እቲ ናትና ጽቡቕ ነገር ይደልዮ እዩ። ትምህርትና ይደልዮ እዩ፣ ፍልጠትና ይደልዮ እዩ፣ ገንዘብና ይደልዮ እዩ፣ ሃብትና ኩሉ ነገር ይደልዮ እዩ። ክጥቀመሉ ደሊ እኮ እዩ። ኣብቲ ቀዳማይ ምዕራፍ እንተ ደኣ ርኢናዮ፣ ነቶም ድኹማትን ነቶም ድኻታትን ኣይመረጸን። ንዳንኤል ምስ ብጾቱ እዩ መሪጹ። ዳንኤል ምስ ብጾቱ ድማ ጥበበኛታት ከም ዝነበሩ፣ ኣእምሮ ከም ዝነበሮም፣ ምስትውዓል ከም ዝነበሮም፣ ፈላጣት ከም ዝነበሩ፣ መልክዐኛታት ከም ዝነበሩ፣ ብሉጻት ከም ዝነበሩ ኣብ ቀዳማይ ምዕራፍ ንረኽቦ ኢና። ስለዚ ደገ ተኸፊትሎም ኣትዮም። ኣብ ውሽጢ ባቢሎን ኮይኖም ግን መንፈሳዊ ህይወቶም ጸብለል ዝበለ፣ መንፈሳዊ ጉዕዞ ዘየቋረጹ፣ እኳ ደኣ ኩሉ ሳዕ ከቋርጹ ዝነግር ሲስተም እዩ። ከመይ ኢሉ ከም ዝነግር ክንሪኦ ኢና ጸኒሕና። ግን ንምቁራጽ ዘይፈቐዱ ሰባት እዮም ነይሮም። እታ ናይ ቀዳመይቲ ፈተና እንታይ ተቐሪባትሎም? መግቢ ንጉስ ክበልዑ። ኣብ ፍቕዲ 8 እንታይ እያ ትብለና? መግቢ ንጉስ ከይበልዑ ብልቦም እንታይ ገበሩ? ሓለኑ። እምበኣር ሓደ ነገር ክነግረኩም፣ ባቢሎን ኣብ ብሉይ ኪዳን ጂኦግራፊካዊ ኣቀማምጣ ኣለዎ። ኣብ ሓድሽ ኪዳን ግን ጂኦግራፊካዊ ዝኾነ ኣቀማምጣ የብሉን። ባቢሎን በሉ ኣብ ኣእምሮ ሰብ እዩ ዝርከብ። ኣብ ብሉይ ኪዳን ኣብዛ ናይ ሎሚ ዒራቅ ባቢሎን ትበሃል ሃገር ነይራ። ያ ጂኦግራፊ ኣቀማምጣ ነይርዎ። ኣብ ሓድሽ ኪዳን ግን ጂኦግራፊካዊ ዝኾነ ኣቀማምጣ የብሉን። ባቢሎናዊ ሲስተም ኣብ ኣእምሮ ሰብ እዩ ዝርከብ። ስለዚ ካብ ባቢሎናዊ ሲስተም ምውፃእ ማለት እታ ቀዳመይቲ ክትገብራ ዘለካ ብኣእምሮኻ እንታይ ምግባር? ምውሳን። ብኣእምሮኻ እንታይ ምግባር? ምሕላን። ኖ፣ ኣነ ብባቢሎናዊ ሲስተም ክረክስ ኣይደልን እየ። ዕድላት ኣሎ፣ ጽቡቕ ነገራት ኣለዉ፣ ጽቡቕ። ኩሉ ነገር መሊኡ መቺኡ ኣሎ፣ ጽቡቕ። መንፈሳውነተይ ግን ኣብ ዋጋ ዕዳጋ ኣየእትዎን። ኣብዚ ስለ ዝመጻኹ ሕጂ ህይወተይ ኣይቅይርን። ከም ልማደይ ጉዕዘይ ክቕጽል እየ። እግዚኣብሔር ይመስገን፣ ኣሜን። ከም ልማደይ ጉዕዘይ እንታይ ክገብር እየ? ክቕጽል እየ። ስለዚ ካብ ባቢሎናዊ ሲስተም ክትወጽእ እንተ ደኣ ኮይኑ፣ ንባቢሎን ክትመስል የብልካን። ንባቢሎን ከይትመስል ድማ ክትሕልን ክትውስን ክትክእል ኣለካ። ብምንታይ? ብኣእምሮኻ። ናይ እግዚኣብሔር ቃል ከምኡ ኢሉ፣ "ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ እንታይ ትግበርዋ? ኣይትምሰልዋ" ኢሉ። እግዚኣብሔር ይመስገን። ስለዚ ሓሊኑ መጀመርታ ዳንኤል ምስ ሓለነ ጉዕዞ የቋረጸን። ብጾት እውን ከምኡ። ንዓ ስገድ ምስ ተባህለ፣ ጸሎት ኣቋርጽ ምስ ተባህለ፣ መንፈሳዊ ጉዕዞ ከተቋርጽ ኣለካ፣ ደው ኣብል ምስ ተባህለ፣ ኖ፣ መንፈሳዊ ጉዕዞይ ኣየቋርጽን እየ። እንተቋሪጸ ሓደጋ ክመጸኒ እዩ። ስለዚ ንዓኻ ኣይፈርሓካን እየ፣ ድፈርሖ ንኣምላኸይ። ከም ልማደይ መስኮተይ ናብ የሩሳሌም ገጸይ ከፊተ ክጽሊ እየ። ሃሌሉያ፣ ሃሌሉያ። ብጣዕሚ ዘይተሓዝ ህይወት፣ ብመከራ ዘይተሓዝ ህይወት፣ ብምቾት ዘይተሓዝ ህይወት፣ ብጸበባ ዘይተሓዝ ህይወት ተዋሂብካ እዩ። እግዚኣብሔር ይመስገን። ኣሜን። ስለዚ ሎማዓንቲ ከነምልጥ ኢና። እግዚኣብሔር ይመስገን። ከነምልጥ ኢና። ሃሌሉያ። ኣምሊጥና ከም እዝራ ናብ የሩሳሌም ክንድይብ ኢና። ባቢሎን ሓዲግካ የሩሳሌም እንተ ደኣ ደይብካ፣ እግዚኣብሔር ምሳኻ ይኸውን፣ ኢድ ኣምላኽ ምሳኻ ትኸውን። እግዚኣብሔር ይመስገን። ናይ መወዳእታ ጥቕሲ ኣንቢበ ክጽሊ እየ። ሚክያስ 5:8፣ 9። ኢድ እግዚኣብሔር ምሳኻ እንተ ደኣ ኮይና፣ ዳዊቶም እዝራ ባቢሎን ሓዲጉ ናብ የሩሳሌም ምስ ደየበ፣ ኢድ እግዚኣብሔር ምስኡ ኮይና። ነገራት እናፍረሰ ድማ ንርእሱ ካብ ምርኮ ሓራ ወፂኡ፣ ንህዝቡ ካብ ምርኮ እንታይ ገይርዎም? መሊስዎም። ኩሉ ባቢሎናዊ ሲስተም እናረገጽካ፣ እናፍረስካ፣ ምርኮኻ ክትመልስ፣ ባቢሎን ሓዲግካ ናብ ከረን እግዚኣብሔር ምድያብ ከድልየካ እዩ፣ ህዝቢ ኣምላኽ። ኣሜን። ኣሜን። ትድይብ እሞ ሽዑ ኢድ እግዚኣብሔር ምሳኻ ስለ ዘላ፣ ንርእስኻ ተናጊፍካ ንህዝብኻ ንምንጋፍ ምኽንያት ትኸውን። ንርእስኻ ሓራ ወፂኻ ንህዝብኻ ሓርነት ንምውፃእ ምኽንያት ትኸውን። ሚክያስ 5 ካብ 8 ክሳብ 9። እቲ ተረፍ ያዕቆብ ከኣ ኣብ መንጎ ኣህዛብ፣ ኣብ ማእከል ብዙሓት ህዝብታት፣ ከም ኣንበሳ፣ ኣብ ማእከል እንስሳ ዱር፣ ከም ሽደን፣ ኣብ ማእከል መጓሰ ኣባጊዕ ክኸውን እዩ። ንሱ ክሓልፍ ከሎ ይረጋግጽን ይሰላልዕን፣ ዘናግፍ ድማ የልቦን። ኢድካ ኣብ ልዕሊ ተጻረርትኻ ልዕል ትብል፣ ኩሎም ጸላእትኻ እውን ይጸንቱ። ኣሜን፣ ኣሜን። ኢድ እግዚኣብሔር ምሳኻ እንድሕር ኮይና፣ ሰለስተ ነገር ይኸውን ኣባኻ። ቀዳማይ፣ ንኩሎም ጸላእትኻ ትረግጽን ትሰላልዕን። ኣሜን። ኣሜን። ኢድ እግዚኣብሔር ምሳኻ እንድሕር ኣልያ፣ ንኩሎም ጸላእትኻ ትረግጾም፣ ትሰላልዖም። ኣሜን ዶ? ጻድቕ በሉ። ጻድቕ። ከም ሽደን ኣንበሳ ከም ሽደን ኣንበሳ ይተብዕ። ይተብዕ። ንኩሎም ጸላእቱ ኩሎም ጸላእቱ ይረግጽ፣ ይረግጽ፣ ይሰላልዕ። ይሰላልዕ። ኣሜን። ኣሜን። እንሆ በሉ። እንሆ። ተመን፣ ተመን፣ ዕንቅርቢት፣ ኩሉ ሓይሊ ጸላኢ ክትረግጹ ስልጣን ተዋሂብኩም ኣሎ። ኣሜን። ካልኣይ፣ ኩሎም ጸላእትኻ ይጸንቱ። ኩሎም ጸላእትኻ እንታይ ይገብሩ? ይጸንቱ። እዞም ሕጂ ትርእይዎም ዘለኹም ጸላእትኹም ንሓዋሩ ኣይክትርእይዎምን ኢኹም። ሃሌሉያ። ኢድ እግዚኣብሔር ምሳኻ እንድሕር ኮይና፣ ጸላእትኻ ኩሎም እንታይ ይኾኑ? ይጸንቱ። እግዚኣብሔር ይመስገን። ኣሜን። ኣሜን ዶ? ክብሪ ንጎይታ የሱስ ይኹን። እታ ቀዳመይቲ ድማ፣ ካልኣይትን ሳልሰይትን እየ ከንብበልኩም ክነግረኩም ጸኒሐ፣ ኣብቲ ጽሒፈን ዘለኹ ማለት እዩ። ናይ መወዳእታ ሓሳብ፣ ኣብ ልዕሊ ኩሎም ተጻረርትኻ ድማ እንታይ ትገብር? ልዕል ትብል። እግዚኣብሔር ይመስገን። ኣብ ልዕሊ ኩሎም በሉ። ዝጻብኡኒ፣ ዝሕይሉኒ፣ ንኣምላኽ ዝኸውን ህይወት ከይህልወኒ፣ ንኣምላኽ ዝኸውን ኣገልግሎት ከይህልወኒ፣ ዝብርትዓኒ፣ ዝሕይለኒ፣ ጸቕጢ እናፈጠረ ንቕድሚት ከይምርሽ ዘዛሕጥጠኒ ኩሉ ዓይነት ናይ ጸላኢ ኣሰራርሓ ኣፍሪሰ ምርኮይ ንምምላስ ሕጂ ባቢሎን ሓዲገ የሩሳሌም ክድይብ ይትንስእ ኣለኹ። ኣሜን። ተንስኡ በሉ፣ ክንጽሊ ኢና። ሃሌሉያ። እስኪ ንጸሊ። እግዚኣብሔር ይመስገን። ኩላትና ንመጀመርታ ግዜ ናብ ቤት ኣምላኽ ዝመጻኹም፣ ንጎይታ የሱስ ክርስቶስ ከም ግሊ መድሓኒኹም ዘይተቐበልኩሞ፣ የሱስ ክርስቶስ መድሓኒ ምዃኑ፣ የሱስ ክርስቶስ ዕረፍቲ ምዃኑ፣ የሱስ ክርስቶስ ሰላም ምዃኑ ነበስረኩም ኣለና። ንመጀመርታ ግዜ ናብ ቤት ኣምላኽ ዝመጻኹም እስኪ ክንጽልየልኩም ንዑ። ንጎይታ ክትስዕብዎ ዝወሰንኩም፣ እግዚኣብሔር ይመስገን። እንተ ደኣ ዘየሊና ክንጽሊ ኢና። እግዚኣብሔር ይባረኽ። ዳዊት ሓውና ጸሊ። ሃሌሉያ። ኦ የሱስ። ሃሌሉ። እስኪ ናብ የሩሳሌም ክድይብ እየ ንበል። እስኪ ናብ የሩሳሌም ክድይብ እየ ንበል። በተሓሳስባይ ናብ የሩሳሌም ክድይብ እየ፣ ብተግባረይ ናብ የሩሳሌም ክድይብ እየ፣ ብኣካይዳይ ናብ የሩሳሌም ክድይብ እየ፣ ብኹለንተናይ ክድይብ እየ። እስኪ በሉ፣ እግዚኣብሔር ይባረኽ። እስኪ ቃል ኪዳን ንሓድሶ። ሃሌሉያ፣ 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 ሃሌሉያ። ኦ ሃሌሉያ፣ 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 ሃሌሉያ። ዘላለማዊ ቅዱስ እግዚኣብሔር ኣምላኽና፣ ብመድሓኒና ብጎይታና ብየሱስ ክርስቶስ ስም ክብሪ ንህበካ ኣለና። ክብሪ ዝግባኣካ ኣምላኽ፣ ኣብ ዘበናት ኩሉ ትዛረብ፣ ኣብ ዘበናት ኩሉ ንደቅኻ ተለብም፣ ኣብ ዘበናት ኩሉ ድማ ስቕ ዘይትብል ኣምላኽ፣ ብጎይታ ብየሱስ ክርስቶስ ስም ልዕል ነብለካ ኣለና። ኣምላኽ ሓንሳእን ክልተ ሳዕን ይዛረብ ተባሂሉ ተጻሒፉ ኣሎ። ወእግዚኣብሔር ደጋጊምካ ትዛረበና ኣለኻ። ናብ ከረን ክንድይብ፣ እግዚኣብሔር ኣምላኸይ፣ ናብ የሩሳሌም ክንድይብ፣ ወእግዚኣብሔር በተሓሳስባና ክንልወጥ፣ ወእግዚኣብሔር ኣብ ሓድሽ ዝኾነ መንፈሳዊ ለበል ክንኣቱ፣ ኣብ ሓድሽ ዝኾነ መንፈሳዊ ማዕረግ ክንድይብ እግዚኣብሔር ትዛረበና ኣለኻ። ብጎይታ ብየሱስ ክርስቶስ ስም እጽሊ ኣለኹ። ዝሕዘና ዘበለ፣ ዝኣስረና ዘበለ፣ ዝሓላልኸና ዘበለ ናይ ባቢሎን መንፈስ ካብ ህይወተይን ካብ ህይወት ህዝብኻን በኢየሱስ ክርስቶስ ስም ዝተቖርጸ ይኹን። ኣሜን በሉ፣ ግዲ የብልኩምን። በኢየሱስ ክርስቶስ ስም ይቆረጽ። ሲስተም ናይ ባቢሎን፣ ሲስተም ናይዛ ዓለም እዚኣ ብጎይታ ብየሱስ ስም ካብ ህይወትና ዝተቖርጸ ይኹን። ካብ ማሕበርና ዝተቖርጸ ይኹን። ካብ ኣተሓሳስባና ዝተቖርጸ ይኹን። ካብ መገድና ዝተቖርጸ ይኹን። ካብ ኣካይዳና ዝተቖርጸ ይኹን። ካብ ሓዳርና ዝተቖርጸ ይኹን። ብጎይታ ብየሱስ ስም እጽሊ ኣለኹ። ንህዝብኻ ዝገዳደር ዘበለ፣ ንህዝብኻ ዝሕዝ ዘበለ፣ ንህዝብኻ እግዚኣብሔር ኣምላኽ ኣይትሓልፍን ኢኻ ዘበለ፣ ምቾት ዘበለ፣ እግዚኣብሔር ኣምላኽ ጎልጎል ዝኾነ ከረን ዘበለ ኩሉ ብስልጣን ወዲ ኣምላኽ ብየሱስ ክርስቶስ ስም ይተኣለ። ወእግዚኣብሔር ንህዝብኻ ግና ከም ሓያል ከም ጅግና ክትመርሖ እጽሊ ኣለኹ። ከም ሓያል ከም ጅግና ኣብ ቅድሚ ክትወጽእ እጽሊ ኣለኹ። እግዚኣብሔር እስኻ ጠሓሲ ኢኻ፣ ህዝብኻ ኸኣ ይጥሓስ። እስኻ ጠሓሲ ኢኻ፣ ህዝብኻ ድማ ይጥሓስ። እግዚኣብሔር ኣምላኸይ፣ ብነገር ኩሉ ሽምካ ይባረኽ። ወእግዚኣብሔር ንባርያኻ መሊስካ ባርኮ፣ ጸጋ ኣብዝሓሉ። መሊስካ ሓድሽ ምግላጽ፣ መሊስካ ሓድሽ እግዚኣብሔር ለበል፣ መሊስካ ሓድሽ እግዚኣብሔር ኣምላኽ ማዕርግ፣ መሊስካ ሓድሽ ዝኾነ ፍልጠት ኣብ ልዕሊኡ ወስኽ ብጎይታ ብየሱስ ስም። ሓዳሩ፣ ናብርኡ፣ ውሉዱ፣ በዓልቲ ቤቱ ይትባረኽ በኢየሱስ ክርስቶስ ስም። በረኸት ኣብ ልዕሊ ንእውጅ ኣለና። መታን ከገልግለካ እግዚኣብሔር ኣምላኸይ፣ ጎደልኡ ዘበለ ኩሉ መልእ እግዚኣብሔር ኣምላኸይ፣ በኢየሱስ ክርስቶስ ስም እጽሊ ኣለኹ። ፓስተርና ባርኽ፣ ሽማግለታትና ባርኽ፣ ኣገልገልትና ባርኽ፣ እግዚኣብሔር ኣምላኽ ደቅና ባርኽ። እዛ ከተማ እዚኣ ባርካ። ካብዛ ከተማ እዚኣ ናይ ሞት መንፈስ፣ ናይ ፍርሂ መንፈስ፣ እግዚኣብሔር ኣምላኽ፣ ካብዛ ከተማ እዚኣ ናይ ሓጢኣት መንፈስ በኢየሱስ ክርስቶስ ስም ዝተገልበጠ ይኹን። ክብሪ ንዓኻ ይኹን እግዚኣብሔር ኣምላኽ። ነገር ኩሉ ሽምካ ንባርኾ ኣለና። ተወድኻ ብኢየሱስ ክርስቶስ ሕያው ሽም። እግዚኣብሔር ክብሪ ክንህቦ ኢና። እግዚኣብሔር ዝተመስገነ ይኹን። ሃሌሉያ። እግዚኣብሔር ኣምላኽ ባርኩም። ስለ ዝነበረና ግዜ ኣምላኽ ባርክ። እቲኦም ክስታይ ትመጹ ሎሚ ምሸት እንታይ ዘሎ? እዚ ሱፐር ቦል ዝበሃል ኣሎ። ደቅኹም ሒዝኩም ሰዓት 5 ኣብዚ ክትመጹ ይብሉ ኣለዉ። ደንጉያ ስለ ዝበጽሓት ነቲ ዜና።